قلعتك انت تدمانا وقدين تاور بارود وحزين انت مر على ريك تتوقسين وقدين ابايك هم القبا والدفين ابايك وقدين من سميتك بهررا يا ما تدوب عن قرار يا كررا محمد ما ترهان كفلا ابايك وقدين من سميتك بهررا يا ما تدوب عن قرار يا كررا محمد ما ترهان كفلا للتعلم كله من قال تعلم قلبتك سنة تحسب تتحلم للتعلم كله من قال تعلم اقل عدك سنة تحسب تتحلم واللي قبيل من قابز تتعشم يتتهكي حقايل بقوى كرم عباعته باروحته وبلهبته لفاش قابي وحبن حفن لكم سلمى يسديا أبايكا وبعلق بلا الدليا تصور ودك في الجلاب عباير تريا أسعد حفن لكم سلمى يسديا أبايكا وبعلق بلا الدليا تاريخنا حروتي كون وقرر لا أمورودي مقطنهم كمسل أولادي سرر لا يمن جبر بجلاكي عبي ونموش لتبادر من الحلم ما حلمهم يتفسر شنو الحفن اللي تقنوم بأسر ريتريا شاماتا اتقلبنا لتلم حادق واسر فارس انت وتفارس عود التقاقم تاريخ بدير حلفات بحبنو ويومتي انتقاك مطعنو فارس انت وتفارس عود التقاقم تاريخ بدير حلفات بحبنو ويومتي انتقاك مطعنو سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنا نيو ناي بحق سرح كازرس درفنا ودقرتنا نسمى هنا ناي بحقي نجينا كبرن كل خالنا يرترا منسينا يرترا هزبي يرترا نخلو منقسي يرترا نخلو كبر الزهب درفينا نسمى هنا ناي بحقي أبزوان زي نحوارون نبار زخون السنة بواسرحاتنا نرينا قاتلنا دما علمنا نبيت خيد الله انت يقبرالو ابزوبانا انت يبحلالو انت يقبرالو بكل من قد كنرن كنفتشن كنجمرينا دعما قداس زخونه تحستو افلو زخونه مدرخنا تاريخ سلازلنا دما علمانم كلنا بحدا كنريا كنفتنينا لا يقبروا سبورت يقبروا دقفكم ما يتوحدوا حساب مودات دما مسانا صنعنا بلنا مجمريا بزي اقداس فصاميتات كنجمر كنفتنينا let's go between China and the United States, with Beijing declaring it's prepared to go to war with America. The alarming words reflect China's fury over Donald Trump's trade tariffs and coincides with a dramatic boost to its defense spending. China's President Xi Jinping commands the latest session of the National People's Congress, the calculated show of unity and strength, contrasting with the chaos caused by Donald Trump's treatment of America's هجي انتاينا نسمع زلنا ناي بحكي امونغو امريكان تشاينان زلو زخيات زلو متفنان متممات وددر قرب ملك الناس حتى يخيد كم زلو يزرقر زلو انتاي مالت يزي مالت امريكا مسراشا كونتاتنا يوكرين ودا شبد بد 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 زبلا زلو ناي سلام فقر سلا زلو كم دونالد ترامب زبلو زلو موت اب يوكرين زقاطم زلو تطوم مبال بفلو يسلا تسمع ديكوني قداينا تشاينا كابوت صر وصاي خدو سلازلو كل حيلو ناب تشاينا نختمت تخلو زخل زبله كل كغبري دال سلازلو it is becoming very clear مغنياتو امونغ امريكان تشاينا زلو كنتات كاب منستر مكلخالنا امريكا دمصا كسمعكم كفتني واي از قداي زنابي قصي خيت كم زلو ابزي اسمعج Be trapped up last night. This was posted by the Chinese embassy. Quote, if war is what the U.S. wants, be it a tariff war, a trade war, or any other type of war, we're ready to fight till the end. As Secretary of Defense, how do you take that? Well, we're زحتو زيا المنستر مكلخالنا امريكا يا تدلا تشاينا دحرتنا امريكا تقبرو زلا مفررح ناي تعريف ديو ناي نقد ديو كم دما كلا عينت وقن تدليهم تايلوم منستر قدات وصاي منستري افنيا منستر قدات وصاي نا تشاينا كاو تقبل دما امباسادر نا تشاينا اب امريكا واشنطن دي سي زلو مالتيو
ቻይና ንዝኾነ ይኹን ዓይነት ኩናት በአሜሪካ ክወጀላ ዝኽእል ናይ ታሪፍ ክኸውን ይኽእል ናይ ንግዲ ክኸውን ይኽእል ወይ እውን ካልእ ዓይነት ኩናት እውን ትደልያ ቻይና ሬድያ ክሳብ መወዳእታ ድማ ክትብድሆ ምዃና ድልውነት ከም ዘለዋ ይገልጽ ኣሎ ጎኒ ጎኒ ድማ ኣብቲ ኮንግረስ ናይ ቻይና መንግስቲ ናይ ቻይና ባጀት ናይ ወታደራዊ ባጀት ናቱ ናብ 7.2% ናይ ጂዲፒ ብምድያብ ናብ ዝለዓለ ደረጃ ኣደይብዎ ኣሎ እዚ ድማ ኣብ ኣሜሪካ ዝተፈላለየ ዓይነት ትንተና ክወሃቦ ጀሚሩ ኣሎ ነቲ ሚኒስትር ምክልኻል ናይ ኣሜሪካ ዝኾነ ሓድሽ ሚኒስትር ምክልኻል ናይ ኣሜሪካ ዝኾነ እንታይ ማለት እዩ ዝንዓኻ ይብሎ ኣሎ እቲ ፎክስ ብኸመይ ኢኻ ተንብቦ ነዚ ጉዳይ እዚ ኢሉ ክሓቶ ከሎ ትስማዕ We're prepared. Those who long for peace must prepare for war. That's why we're rebuilding our military. That's why we're reestablishing deterrence and the warrior ethos, is because we live in a dangerous world with powerful ascendant countries with very different ideologies. You mentioned defense spending. They're rapidly increasing their defense spending. Modern technology. They want to supplant the United States. If we want to deter war with the Chinese or others, we have to be strong. And ስለዚ እንታይ ዝብል ዘሎ ነዚ ኣቲናያ ዘለና መድረኽ ሓያላት ሃገራት ካባና ካብ ኣተሓሳስባ ኣይዲዮሎጂ ናተን ካብ ናትና ፍልይ ዝበለ ብቕልጡፍ ንላዕሊ ዝመፅኣሉ ዘለዋ ግዜ ኢና ዘለና ስለዚ እንድሕር ሰላም ንደሊ ኮንካ ሰላም ዝደሊ ሓይሊ ኩሉ ግዜ ንኩናት ክዳሎ ኣለዎ ናይ መን ፊሎሶፊ እዩ ናይ ቻይና the art of war ማለት እዩ ወግ ሰላም ዝደሊ ሰብ ኩሉ ግዜ ንኩናት ድልው ክኸውን ክኽእል ኣለዎ እዩ ኣብ ሰላም ክነብር ሰላም ከስተማቕር ዝደሊ ንኩናት ድልው ክኸውን ክኽእል ኣለዎ ንኩናት ዝኸውን ሓይሊ ክህልዎ ክኽእል ኣለዎ ሰላም ብሓይሊ ኢኻ ተውዕሶ ነዛ ዘረባ እዚኣ ፕሬዚደንት ኢሳያስ ብዙሕ ግዜ ይዘግማ ሰላም ብልመና ወይ እውን ብምምፅዳቕ ወይ እውን ብካልእ ኣይኮንካን ብሓይሊ ኢኻ ተውሕሶ ሓይሊ እንተለካ ኢኻ ብሰላም ክትነብር ትኽእል ኣብ ብፍላይ ኣብ ኢንተርናሽናል ወርልድ ዘይርድኦ ሰብ ኣሎ ማለሲ ከም ግለሰብ ሃገራት ከም ግለሰባት ገይሩ ዝዛረባ ናብ ሓንቲ ሃገር ትነብር ተለኻ ሓይሊ ይድልየካኒ ንኽትነብር ሕጊ ተማዚዝካ ምኻድ ጥራይ ዘድልየካ በዚ መለክዒ ስለ ዝቆፅሮ ሰብ ኣብዚ ኤውሮጳ ኣብ ገለ ኮፍ ኢሉ ዘሎ በቃ እሞ ሕጊ ዘይኽብር እዩ ገለ መለገለ ኣብ ዓለም ከምኡ ዝበሃል የለን ኣብ ዓለም ሕጊ ዝበሃል የለን ሓይሊ ሕጊ ተረዲኹም ኣለኹም እዚ ንሓልፎ ፀናሕና 34 ዓመት ኣሜሪካ ድሌታ ትገብር ስለ ዝነበረት ሕጊ ዘሎ ዝመስል ነይሩ ኣሜሪካ ዝደልየቶ ብዘይ ዝኾነ ይኹን ምክንያት ከም ኤርትራ ንዓሰርተታት ዓመት ብእገዳን ዕፅዋን ክትሃርመካ ከላ ድሌቶ ትገብር ነይራ This era is over. America ተረዲዋ ኣሎ እቲ ቀደም ትኸዶ ዝነበራት አንዳር አካይዳ ወዲኡ ግዜኡ ሕጂ ኣሜሪካ ናብ የማንን ፀጋምን ግዜ ከተጥፋይ ትደልነ ዘላ ሙሉእ ብሙሉእ ሓይላ ናብ ኣሜሪካ ጥራይ ከተተኩራ የደልየ ዘላ ኤውሮጳ ኣይግድሶም ወላ ካልእ ኣይግድሶም ብጀካ ናይ እስራኤል ጉዳይ ናይ ካልእ ብፍጹም ኣይገድሶምን እዩ ዘሎ ንኻልእ ብረብሓ ናይ ኣሜሪካ ጥራይ ክጥምትዎ ኣሜሪካ ኣብዚ ቦታ ዝኽትከይድ ከላ እንታይ ረብሓ ኣለዋ ጥራይ እዩ እሱ ኢልካ ከም ፖሊስ ናይ ዓለም ኮንካ ኣብዚ ወታደራዊ ሓይሊ ምድር ባይ ዝበሃል የለን ኣድላይ ተኮይኑ ሰራዊትናቶም ካብ ኤውሮጳ ከውፅዎ ይሓስብዎም ዘለዎ እዩ ዝንገር ምክንያቱ ቁፅሪ ሓደ መወዳድርቶም መቀናቅንቶም ኣብ ኩሉ ከስማዓኩም እየ ኣብ ታሪክ ተራእዩ ዘይፍለጥ መወዳድርቲ ኣሜሪካ ኣጋጢምዋ ዘሎ ኣብ ታሪክ ናይ ዓለም ከምኡ ኣጋጢምዋ ኣይፈልጥን እዩ ወላ እውን ንድሕሪት ተመሊስና ክንደይ ዓመታት ንኣማኢዲ ዋላ ንሸሓት ዓመታት ተመሊስካ ክልተ ብቴክኖሎጂ ብቁጠባ ብወታደራዊ ብፅልዋ ብርቀት ብኩሉ መንገዲ ኣብ ኩሉ ጫፋት ተወዳደርቲ ዝኾኑ ሓይልታት እዮም መፅኦም ዘለዉ ኣሜሪካን ቻይናን ስለዚ ኣሜሪካ ነዚ ውድድር እዚ መጠን ግዜ ዝወሰደት ቻይና ክትዕብላ ምዃና ትፈልጥ እያ ምክንያቱ ቻይና ህዝቢ ኣለዋ ብዙሕ ህዝቢ ኣለዋ ፃዕራም ህዝቢ ኣለዋ ዲስፕሊን ዘለዎ ስትራቴጂካዊ መርሕነት ኣለዋ ንነዊሕ ክጥምት ዝኽእል ንግዚኡ ተፀሚሙ ንግዚኡ ሽግር ዓቐበት ተፈጢርካሎ ንዑ ተፀሚሙ ንቅድሚት ክጥምት ዝኽእል ኣሎ ንኩሉ እከይ ተግባራት ናይ ኣሜሪካ ድማ ክሰርሕ ከም ዘይክእል ገይርዎ እዩ ኣሜሪካ ውሽጢ ኣትያ ሬጂም ቼንጅ ዶ ኣይዲዮሎጂካል ዶ ገለዶ ጌራ ነቲ ህዝቢ ክትበታትኑ ፈቲና እያ ፕሬዚደንት ሺ ኩሉ ገይም ናይ ኣሜሪካ ፈሊጡ ለኪትዋ እዩ ንእሽተይ መስኮት እውን ክኸፍተሎም ይደሊ የለን ብቴክኖሎጂ ከይኣትዎ ኩሉ ቴክኖሎጂ ናይ ኣሜሪካ ኣብቲ ዓዱ የውፅኦ ኣሎ ብናቱ ብናይ ቻይና ይትክኦ ኣሎ ብቴሌቭዥንን ብመፅሓፍትን ብገይማትን ከይፅይቕዎም ኩሉ ናይ ኣሜሪካ ዘበለ ካንስል እናገበረ ናይ ነፍሱ ገይማት ኣብ ቻይና ዝፅወት ናይ ቻይና ገይማት እዩ መብዛሕቲ ግዜ ህዝቡ ንዑ ይድፈቱ ቴክኖሎጂ ኣብ መኪኑ ኣብ ኮምፒተራቱ ኣብ ቴሌፎናቱ ኣብ ኩሉ ዓውድናቱ ናይ ቻይና ቴክኖሎጂ ዝጥቀም ዘሎ እምበሺ ናብ ካልእ ዓለም ድማ ክሰድድ ይጅምር ኣሎ ስለዚ ኣሜሪካ ከምዚ ንካልእ ሃገራት ከም ድሌታ ትፃወተሉ ዘላ ከምኡ ንክፃወት ዕድል ዘይሂባ ኣብ ወታደራዊ ዓቕሚ ክመፅእ ከሎ ድማ ልክዕ ምሳቶም ዝወዳደር ልዕሊኦም ክመጣጠር ዝኽእል ወታደራዊ ዓቕምን ቴክኖሎጂካዊ ዓቕምን ንርኢ ኣለና ስለዚ ናይ ኢንዱስትሪ ዓቕሚ እንተሪኢኻ ድማ ንኣሜሪካ ፀቢቑ ዓፂፉ ሓሊፍዎ ኣሎ ኣብ ከምዚ መድረክ ክናቱ ከለና ብፍላይ ከም በዓል ኤርትራ ሃገራት ምፅማም ጥራይ ዘድልየና እምበር ፅቡቅ መድረክ ይመፅእ ኣሎ ስለምንታይ እዚ ኩነታት እዚ ኤርትራ ብዘራያት ድከታ ፀጊባ ዝነበረት እያ ሎሚ
نايمان زراي كونز دل هاجر يلن حديك نفسيو اللو مع كورك حلو دي هتبهال أبعينا بس إحنا تلنا نفس وكف هاجر لو نتوك حلوك خلاله إزي زربازي قربيتنا بخميت كملو لو سنين لا كرينا جن تكونتات نمن كم زخل كاكرينا نمن زيادة عدل كم زخل زي ما درخزي. The president understands peace comes through strength. He also has a great relationship with that gentleman right there too, Xi Jinping. So where we can partner, where we can cooperate to recognize that we don't want war with China, we don't seek that war, we will. And the president has sought historic peace and historic opportunities. But my job as the Secretary of Defense is to make sure we're ready. We need the defense spending, the capabilities, the weapons, and the posture in the Indo-Pacific, which is something we're very much focused on. الجنتاي زبل زلو مس تشاينا نجدنا يكوننا نكوينات كندالو أبد لا يزخونه بريزيدنت دونالد ترامب مس بريزيدنت شي صبغ ركب سلازنا برو صبغ زمدناهم كفتي كفتري خل خاون زبل امنات علنا جن أبتي زد لينا كندالو لنا أنصار تشاينا زت كملو زلو قانقا كم زي زتحوا وسي بتحدى مس تشاينا سلام كم زدليو رقعت كم زدليو حولنا تاو زمدنا كم زدليو كل سقوم تتعطم جن أنصار تشاينا نمعصار دونالد ترامب عبد كتشان عصرت شدشان بيلز جمرو قدميو اكشلي بيفت ايشيا يلو باراك اوباما عبد كتشان عصرت 3 عصرت 4 زجمرو استراتيجينا نقصن زلنا ስለዚህ ዳርጋ مرحነት አንጻር ቻይና ከሆድስ እንያም ኣብ ነፍስ ወከፍ ዝኸድዎ ድማ ቻይና መመሊሳ እና ሓየለት ካብትን እሳቶም ክእትዋ ዝፍትኑ ዘለው ገዳጉዲ ዘዘሊላ እናወፀት ዕድል ዝበሃል ከልያቶም ኣላ ሕጂ ኣብቲ ወተሃደራዊ ረፅም ከያተና ከለና ሓንቲ ኣገዳሲት ቪድዮ ክበኩም እየ ሓደ ካብ ዓለምና ዝያዳ ዘድንቆ ሊቅ ዝዛረባ ዘሎ ክንርኢና ተመሊስና ነዚ ኩናት እዚ ብኸመይ ክትርጎም ከም ዝኽእል ክንሪኦ ክንፍትን ኢና Quickly, before I answer your question, because there's a third key player in this, as you know, and Timur mentioned it, Europe. The world will be better off if there's a stronger Europe. I'll give you 3 examples. One, he mentioned ASML. I met a senior executive of ASML who told me ASML went capital to capital in Europe saying, hey, we in Europe must decide the future of ASML. We must decide to whom we sell our machines to. We must develop our own R&D. We must be an independent, autonomous European actor. ፕሮፌሰር ማሕቡባኒ ሲንጋፖርያዊ ፖለቲከኛ ከምኡ ድማ ምሁር ሊቅዩ ብዙሕ መፅሓፍቲ ዝሓተመ እዩ ብዛዕባ ናይ ዓለም ጂኦ ፖለቲካ ድማ ገለ ካብቶም the finest people ዝበሃል እዩ ዝበለፁ ሰባት እዩ እንታይ ዝብል ዘሎ تحتو قريص أسئلة زلهم برتاية تبل أمريكان تشاينان من يكعوت من يقدم يكون من يتسحيل يكون إسكان قرنا زبل زربا يدمت سو إذا زربا زي أنا زي أنا خملس زتتوقع ملو تاكتيكيو مجمريا أمريكان تشاينان تنهي لكم لسالكم إيروبا زبالجن أمريكان تشاينان ترى يكون إيروبا زبال حجر بلوك حيال كون علمنا قد أسيلو سلام تايب لالو أبنات كبكم يلوم ASML زبال كامباني نا نيذرلاندي إذا كامباني زي بأوروبا درجة تونكو أمنا حجي تكنولوجي ناي مسألة تكنولوجي أقدر كامباني تونكو كامباني زيو انتي سلازة في الريسقة تشيبس أبزي لايلومي وجو زلو ناي تشيبس وجيو زبالة تكنولوجي كتفري زبالة تشيبس كلوا كالو نزي تشيبس في كامباني ناي نيذرلاندز خونا بأوروبا درجة أبجو بوليتيكا تقركيري زلو زي كامباني أب إسيا نو أب أوروبا كاب هاجر كاب لندن نباريس كاب باريس ني برلين كابو ناب I don't know ناب كلن كابيتالات روما ناخده بجاهم أوروبا ضد أمريكا خينا أنصار أمريكا خينا خي تتأنقوا نحنا مس كله معرو خينا مزدلنا يكن سرع عدل كل ونالو يلو لمينهم أما وده تاجن ما راح أوروبا مسمع سلزابيو أمريكا عزيزاتهم أب تشاينا خي شيء نزل كامبانيز عزي أمه وخلا زراربا أوروبا أنصار ربحان خد كيد وصلنا تليز بلاكم زلوا سمعوه زيتي زلنا يا مدرك. Guess what? You know who decided the future of ASML? Washington DC decided, not Europe. Okay? As big a continent as Europe is, Washington DC decided. And then you're number 2, and this is a huge disaster. I can understand why the neocons of the United States wanted a war with Russia because it weakens Russia. Why should Europe want a war with Russia? Why does Europe want to increase its dependence on the United States by getting involved in a war with Russia? The United States can withdraw by getting involved in a war with Russia. The United States can withdraw across the Atlantic Ocean, which Donald Trump threatens to do. حجين تاي زبل زلو بروفيسور محبوباني عم قداس حبريتين نسمع زلنا مدرخ نبي حكي أقداس مدرخ يو مرداد أمكوز زلو مرداد هذا ما يدلي ليك أنت مسمع ما قداسيو so أوروبا عبيتي ميس كالكوليشن اسفتي مخم زلو يزنقر بزود ما زوسخ زلو زقبر زلو ميس كالكوليشن دما ممليسو ناوشت قد قادي يتوخم زلو
መጀመሪያ ናይዚ ኣብዚ ናይ ቺፕስ ሬይስ ውድድር ማለት እዩ ኤውሮፓ ናታ ዕድል ናታ ውሳነ ናታ ስትራቴጂካዊ ጥቕሚ ገዲፋ ኣንጻር ኣሜሪካ ኸይዳ ኣንጻር ቻይና ክትጓዓዝ ጀሚራ ሓደ ካልኣይ ኩናት ናይ ዩክሬን ንኣሜሪካ ጥራይ ረብሓ እምበር ንኤውሮፓ ፍጹም ረብሓ የብሎምን ምክንያቱ ሕሱር ነዳዲ ፅፉፍ ነዳዲ ዝረኽብዎ ዘለዉ ቀቲልካ ንኣሜሪካ ንክትሕጉስ ኢልካ ራሽያ ጎረቤቶም እያ ንዖም ኣሜሪካ ብኣትላንቲክ ዶናልድ ትራምፕ ከምኡ ይፍክረሎም ኣሎ ኣብ መንጎናን ኣብ መንጎ ራሽያን ኣትላንቲካዊ ውቅያኖስ ኣለና ንስኻትኩም ግን ጎረቤትኩም ይብሎም ኣሎ ኤውሮፓ ነዛ ቀዲሞም እዮም ክሓስብዎ ነይሮም ግን ብቁዓት መራሕቲ ስለ ዘይብላ ተጎተቲ ስለ ዝኾኑ ናይ ኣሜሪካ ኣንጻር ረብሖም ይኸዱ ኣለዉ ጥራይ ዘይኮነስ መመሊሶም ጉድጓዶም ይኽዕቱ ኣለዉ ሓደ ክልተ ነጥብታት ርኢና ኣለና ሳልሰይቲ እውን ይጠቅስ እዩ Russia could have been avoided if there had been wiser European leadership, and this is also another point that Kissinger made to me. And I make these points because if you want examples of how to adapt to this new world, there are positive examples and there are negative examples, and Europe is a negative example of how you adapt. ሕጂ ትሕቶ ዝሕቶ ዘሎ ኣብዚ ሕጂ ንኣትዎ ዘለና መድረኽ ሃገራት ብኸመይ ክኸዳ ኣለወን ኣብ ፀቅመን ምዃኑ እዩ ዘዋፅእ እያ ረኸባ እንተሕቶ ካልኣይ ክፋል ናይ ተሕቶ ሕጂ እንታይ ዝብል ዘሎ ኣብዚ እዋን እዚ ኣክንዲ ናብዚ ካብ ምባል መጀመርያ እቲ ኩነታት ምርዳእ እዩ ዘድልየካ ኢሉ ኣወንታዊ ኣብነታት ኣለዉ ኣሉታዊ ኣብነታት ድማ ኤውሮፓ ድማ ክሳብ ሕጂ ኣሉታዊ ኣብነት ጥራይ ዝመርፅ ዘሎ እዩ ዝበለፀ ዕድል ሳልሳይ ሓይሉ ኮይኑ ንክወፅእ ዕድል ነይርዎ እዩ ኣብዚ መንጎ ብፍላይ ቻይናን ኣሜሪካን ክልቲኦም ክቀዳደሙሉን ክበኣሱሉን ዝግባእ ብሎክ ነሱ ባዕሉ ነቲ ናቱ ሓይሊ ገዲፉ ተሰሓቢ ተጎታቲ ናይ መኪና ወይ ናይ ዓረብያ ናይ ኣሜሪካ ክኸውን መሪፁ ናይ ኤውሮፓ ዕጫ ድማ እቲ ዝኸፈ ዝገብሮ ንሱ ይብሎ ኣሎ ሓንቲ ኣብነት ክበኩም ድሕሪኡ ተመለስ ኣብቲ ኩነታት This world, which is why you get the sense of pessimism in Europe. And Europe had a tremendous opportunity to play a role of a third independent pole in the US-China contest. Then they would have increased their leverage. But they've effectively given up their leverage and have become completely dependent on the US. And now US writes European policy towards China in many areas. And that I would say is a negative example. The positive point, therefore, because, we're all talking about AI. The continent, we've got great universities like Europe has the third biggest economy in the world. Where does it stand on AI? Zero. I mean, not 10%, not 5%, it's zero on AI. Oh my goodness. I mean, ነዚ ኤውሮፓ ክሰምዑ ከለዉ ስታይ ይስማዕ ይኸውን ካልኣርስቲ እዩ ኣብ ዓለም ኤውሮፓ ብዙሕ ምርጫታት ክነሱ ብዙሕ ምርጫታትን ዕድልን እናሃለዎ ብምሉእ ምርጫታቱ ዝላገፅ ዘሎ ኮንቲነንት እዩ ዝብሎ ዝዓበየ ቁጠባ ዳርጋ ሳልሳይ ካልኣይ ዝዓበየ ቁጠባ ዝበዝሕ ህዝቢ ዘለዎ ዝበለፁ ዩኒቨርሲታት ናይ ዓለምና ዘለዎ ዝለዓለ ናይ ትምህርትን ንቕሓትን መንእሰይ ዘለዎ ብዙሕ ዕድላት ዘለዎ ክነሱ ኣብ ናይ መጻኢ ቴክኖሎጂ ዝበሃል ዘሎ ሓደ ካብኣቶም artificial intelligence ወይ ከዓ AI ዝበሃል ክንደይ ፐርሰንት ለወስከ ኤውሮፓ ኢሉ 5% ይኮነን ዘለዎ 2% ይኮነን ዘለዎ 0%. ስለዚ AI ሬስ እቲ ናይ AI ውድድር ኣብ መንጎ ኣሜሪካን ቻይናን እዩ ዘሎ ኤውሮፓ ዝደቀሰ ከም ኣፍሪቃ ጌርኩም ወሰድዎ ካብ ኣፍሪቃ ይሓይሽን እዩ they have nothing ስዑድያ ናይ AI ዝበለፀ ሃገር ንክኸውን ዝወዳደር ዘሎ ሃገር ኢለኩም ዴታ ሰንተርስን ካልእን ኣብቲ artificial intelligence ኣብዚ ናይ e-sports ኣብዚ ናይ ቴክኖሎጂ ይቀዳደሙ ኣለዉ UAE ከምኡ ዝበለፀ ናይ ክሪፕቶ ሃብ ናይ AI ሃብ ክኸውን ብዙሕ ዝመጣጠር ዘሎ ኢና ንርኢ ዘለና ቀጠር ከምኡ ኤውሮፓ ኸ nothing ወላ ሓንቲ የብሎም ክሳብ ሕጂ 0%. ስለዚ ክሳዕ ክንደይ ኤውሮፓ ዝበሃል ከም ኮንቲነንት መሬት ከም ዝዘበጠ መሬት ከም ዝሃረመ እዩ ዝነግረና ዘሎ እዚ ፕሮፌሰር ማለት እዩ ገለገለ ሰብ ኣሎ ከምዚ ፍልይ ዝበለ ሓውሱኑ ዝዓይነቱ ናይ ኤውሮፓ ፍሉይ ቲፌዞ ኮይኑ ኣታስኻ እንታይ ኢኻ ፀረ ኤውሮፓ ገለ ዝብል ኣነ ይኮንኩን ኢለ ኤውሮፓ ባዕሎም ዝኸድዎ ዘለዎ ኢሉ ከብዚ ሕጂ ዝገደደ ክሰምዑ ኢኹም ድማ እቲ ኩነታት ናብ ኣሜሪካ ከይመለስኮ ከለዉ The European Union is planning to militarize its economy. Ursula von der Leyen recently laid out her plans to, quote, rearm, using her own words, to rearm Europe and do so urgently and as urgently as possible. She feels that there is an imminent threat and she's really looking out for your best interests, Europeans. But jokes aside, of course, to support her plan to transition to a war economy, you will be required to contribute. You will be required to give up the lifestyle that you may be used to or the lifestyle that you von der Leyen. So ከም ንሪኦ ዘለና ብሓፈሻ ኤውሮፓ ኣብ መልክዓ እናቀየረት ናብ ኩናት ገፃ ትጎይ ከም ዘላ ኣብ ናይ ኩናት ዓለም ትቀዳደም ከም ዘላ ኢና ንርኢ ዘለና ስለዚ ኤውሮፓ ናይ 841 ቢልዮን ሪኣርም ከም ብሓድሽ ንኤውሮፓ ወታደራዊ ዓቕምናታ ንምሕያል ኢሉ ሓድሽ ካምፔን ጀሚሩ ራይት ናው
ኣብዚ ዋናት እዚ ሓደ ዓብይ ኮንፈረንስን ከምኡ ድማ ዝተፈላለዩ ኮንፈረንሳት እናገበረ ብዛዕባ እዚ ኩነታት ናይ ወታደራዊ ዓቕምናቶም ኩሉ ዓይነት ኣብ ኤውሮጳ ዝነበረ ዕድላት ዓፅዮም ናብ ወታደራዊ ከተኩሩ ምዃኖም እዩ ዝበሃል ዘሎ ድሕሪ ማይ ናብ በዓቲ ክብሉ ሰሚዕኩም ዶ ትፈልጡ ኤግዛክት መርሕነት ናይዛ ሰብ እዚኣ ድሕሪ ማይ ናብ በዓቲ ጥራይ እዩ ኣቐዲማ ገሚታ ስጉምቲ ክትወስድ ትኽእል ኣይኮነትን ቅድሚ 5 ዓመት ኤውሮጳ ብሙሉ ናብ ግሪን ኤነርጂ ክትወ ሶላር ክንገብር ኢና ኤሌክትሪክ ካርስ ክንገብር ኩሉ ፕሮጀክታት ናይ ዝሓለፈ 5 ዓመትናታ እንዳጓሓፍ ደርቢያቶ ወላ ሓንቲ ፍረ የፍረየትን ወላ ሓንቲ ፍረ ከየፍረየት ብሙሉ እሱ እንዳጓሓፍ ወሪዱ ኣብ ኩናትን ወረ ኩናት ጥራይነ ኮንቲነንት ሒዛታ ትኸይድ ነይራ ባይ ዘ ወይ ገለገለ ይኹም ንደቂ ኣንስትዮ ሕማቕ ከይስምዐን ወይ እውን ገለ ኢልና ነበር ኤውሮጳ ኣብ ዝሓለፈ 10 ዓመት ዝያዳ ብደቂ ኣንስትዮ እያ ትመሓደር ዘላ ዝያዳ እየ ዝብለኩም ዘለኹ ናይቲ ሰንትራል ባንክ ናይ ኤውሮጳ ጓል ኣንስተይቲ እያ ዘላ ፕሬዚደንት ናይቲ ኮሚሽን ጓል ኣንስተይቲ እያ ዘላ ኣብቲ ካቢነ ናታ ሕጂ ድማ መዓት ደቂ ኣንስትዮ እያ ገይራ ዘላ ተወሳኺ ፎሬን ፖሊሲ ናይ ኤውሮጳ ጓል ኣንስተይቲ እያ ዘላ እዚ ሕጂ ንሪኦ ዘለና ውፅኢት ድማ ደቂ ኣንስትዮ ቀደም እንታይ ዝብል እምነት ነይሩና ኣነ እውን ኣብ ገለ ክፋል ናይዚ ዩቱብ ቻነለይ ይዛረበት ነበርኩ እዩ ኩሉ ስልጣን ደቂ ኣንስትዮ እንተዝውሃብ ዓለም ብሰላም ነበረ ትብል ነይረ ሃው ሮንግ ኣይ ኣም ክሳዕ ክንደይ ተጋግየ ነይረ ደቂ ኣንስትዮ እተን ደቂ ኣንስትዮ ኣገይን ኣብዚኣ ክርማ ኣለኒ ደቂ ኣንስትዮ ኩለን በዚአን ክትልክዐን ኣይትኽእልን ኢኻ እተን ኣብ ቅድሚት ደምፅዎን ደቂ ኣንስትዮ ግን ካብ ደቂ ተባዕትዮ ዝገደዳ ሓደገኛታት ኮይነን ረኺበ ኢና እተን ኣብ ቅድሚት ደምፅዎን ልክ ኣብ ፖለቲካ ንቅድሚት ድመፁ ብፍላይ ኣብዚ ምዕራባዊ ዓለም ናይ ውግን ውግን እንተደይ ኮይኑ ናይ ሰላምን ምዕባለን ኮይኖም ኣይረኸብክዎምን ስለዚ ኣገይን ኣብ ዩኬይ እውን ከምኡ ክንደይ ፈቲኖም እዮም ደቂ ኣንስትዮ nothing good has come ካባተን እውን ኣይመፀን ስለዚ ጓሉ ይኹን ወዲ ኣገዳስነት የብሉን እቲ ሰብ ከም ሰብ ኢኻ ክትሪኦ ዘለካ እምበር ጓል ሰይቲ ኮይኑ ወተባዕታይ ስለዝኾነ ፍሉይ ፖሊሲ የምፃልካ ማለት ኣይኮነን ስለዚ ከም ሰብ ጥራይና ክንሪኦ ዘለና ኣብዚ እዋን እዚ ድማ ጥዑይ መርሕነት ኣብ ኤውሮጳ የድሊ ኣሎ ኦኬ እዚኣ ምናልባት ክትሪእዋ ትኽእሉ ናይ መወዳእታ ብዛዕባ ኤውሮጳ እዚኣ ምስ ረኣና ናብ ኤስያ ሽፍት ክንገብር ኢና It is a clear and present danger on a scale that none of us have seen in our adult lifetime. It's the direct warning from the European Commission President Ursula von der Leyen in a letter to the EU's 27 leaders. Today they hold those emergency talks to agree ways to quickly increase their military budgets. Von der Leyen warning that some of our fundamental assumptions are being undermined to their very core. On the agenda today, a proposition to mobilise 800 billion euros as well as discussions over nuclear deterrence. Well, it will follows a rallying call from the French President Emmanuel Macron as he addressed the nation on television last night. ሕጂ እንታይና ንርኢ ዘለና ኤውሮጳ ሓደ ኣገዳሲ ዋዕላ ንምግባር ይጓዩ ከም ዘለዉ ንሱ ድማ ምክልኻል ናይ ኤውሮጳ ንምሕያል ማለት እዩ ፈረንሳይ ይኹን ካልኦት መራሕቲ ናይ ኤውሮጳ ዝጥቀምሉ ዘለዉ ታክቲክ እዩ ብዓብዩ እታ ፕሬዚደንት ናይቲ ኮሚሽን ንኩናት ወታደራዊ ዓቕሚ ናይ ኤውሮጳ ንምሕያል ቀዳምነት ሂባ ትጓየ ዘላ እዚ ከዓ ዶናልድ ትራምፕ እናጓሓፎም እናለዮም ኣብ ዝኸደሉ ዘሎ ካልእ ኣማራፂ ወይ እውን ነቶም ነፍሶም ከትሕንሉ ዝኽእሉ መንገዲ ኣብ ምንዳዮም ዝጎዩ ዘለዉ it's a very very tragic ንኤውሮጳ ማለት እዩ ኣብዚ እዋን እዚ ኤውሮጳ ኣበይ ናይ መድረክ ወዲቓ ከም ዘላ ኣብ ከመይ ሽግር ወዲቓ ከም ዘላ በዚ ኢኻ ትርኢ እስከ ንእሽተይ ኣብዚ ክንሰምዓ ክልተ ሪፖርት ክበኩም እየ ፕሬዚደንት ናይ ፈረንሳይ እውን መጠንቀቕታ ሓውስ መጠንቀቕታ ሂቡ Not peace in Ukraine is achieved quickly. Europe must be able to defend itself better and deter any further aggression. Emmanuel Macron now. Well, let's talk about the latest then. With me here on set is Katja Van Will be arriving here. The discussion today and what they're hoping to achieve. Well, the European prime ministers and presidents will be arriving here behind me shortly. And what's on the table is this package called Rearm Europe that Commission President Ursula von der Leyen put forward to. ስለዚ ሪአርም ዩሮፕ ብዝብል ቴማ ንኤውሮጳ ከመይ ጌርካ ከም ብሓድሽ ወታደራዊ ኣተዓጣጥቃ ወታደራዊ ዓቕምናታ ትሕይላ ኣብ ትሕቲ ዝብል ቴማ ማለት እዩ ንኤውሮጳ ንምሕያል ዝግበር ዘሎ ኣካይዳ ኢና ንርኢ ዘለና እዚ ብኸመይ ክቕፅል ኸውን እስከ ንእሽተይ ካብዚኣ ኮሜንታተር ክንሰምዕ ሽዑ ክንሓልፍ ኢና What's going to be top of his agenda at this meeting today? Well, look, that speech was a little bit to explain or re-explain to the French people and maybe to other Europeans why they were going to have to make efforts going forward. It was sort of telling people what's at stake and why it is important to support Ukraine. For Emmanuel Macron, there were two elements. One was that supporting Ukraine is not simply the right thing to do. It's also key and vital for both the security of France and the security of Europe, and that. So, ብሓፈሻ እቲ ንሪኦ ዘለና መድረኽ ኣብ ኤውሮጳ ኣብ ዝኸበደ ኩዳይ ከም ዘላ ዘርኢ ምልክት ኢና ንርኢ ዘለና ኤውሮጳ ድማ ብጀካ ቋንቋ ናይ ኩናትን ንኩናት ምድላውን ካልእ ናይ ሰላምን ምዕባለን ቶፒክ ዳርጋ
أب نداقو حافي تقميت زلك كتبل تخليها حلف كل يوم علمنا بزعبا artificial intelligence robotics كريبتو كالي تكنولوجي تات كتزارب كلا بلوك تشين كتزارب كلا أوروبا جن كويناتن ورا كويناتن الجدا نراشا كم يجير كات عصوان يوكرين بين تعتقو أنتي كن قبر نخل وتهدراوي عقمنا كم يجيرنا كنا قوم نخل أبزبل درجة هذا إذا كان تايو misplaced priorities بلو قدامنا كا أنا تصير كزيت خيتنيركا حدا قام سفردكا تحزون تشبطون سلتفعكا نيناي تقبر نيناي تقدفا يبدأ كانيو إيروبا دما أكا مقاس كم زلنا نرزلنا نيناي يحزو نيناي يقدفو أبي يتكرو نيناي يبلو سلتفعهم زلو confusion يمد فترو زلو confusion كفتر قلو دما انتهينا نرزلنا أب برتع كوينات كلو يمد ما استراتيجيناتهم كعريز فتنزلو لذي ولا ونزي حجي تبلا زلا ري أرمي يوروب تبلا لا أصوار ببسح كان فرينا إلى تبقى زلا أصوار كتفرنا دادي أدليكا ولا إلكتريك تانك سيخا قبر حانتي بوست جيراني رابيك سريخ ما انتخينكم شير جيرانيري إيروباسي إلكتريك كارت كنقبرينا نابلو قلو تانك تات كفري بتدما قبر سدومن قال ملا نا تبابعو قلو من سيناتهم كبي جيرو وتادر قونو مني وتادر قونو ولا مولادن قال ملا نصرا ولادن نصرا حضاراتنا خدو قلو مني عيني مني سي وتادر قونو سلازي كل تي من أي منقست أكايدا تقلالا نتفقاتهم زمرح مخانو بزع ملكتات يزلو عند حيال وتهدر عام كله كادليق انت قاعد قبر زلك ماسكولينيتي كتتبابع لك وتهدر زغون كوديو دك تبعتي كو يوم يوكرين زموت زلو سلازي ودك تبعتي دكم دك تبعتي حيالات نقون زي تبابع كايمكم دك نستيو ايموشنال لاتكم ديسكفر قبر وسمعتاتكم على لي وانت الكلام and guess what اب جنبار كيدم كو اقول كاد ما يتصبه it's just it doesn't work that way نا دونالد ترامب تاجر مسبله كل زنا ترانسجندر دو قال زبال زلو قراديل توراغوت እንዳው حفيتي ወሎ ወዲ ጓልጓልያ ደቅ ተባቲ حياله ደቅ ተባቲም ዘድሊና ዘለው ይብላሎ that's why ድማ በብስሒ ሰባት ሚኒስትር ብክልኻልና ተብ ዝቀረባ ከም ዝሓበሮ ወላ ዶናልድ ትራምፕ ናብቲ ስቴት ኦፍ ዘ ዩኒየን ከም ዝተዛረቦ ዝበስሕ መንእሰያት ኣብ ውትድርና ናይ ኣሜሪካ ንመጀመርያ ዝበስሕ ቁፅሪ ናብ ውትድርና ከኣቱ መሪፆም ይብላሎ ስለዚ ከም ወዲ ክኸውን ከም ሓያል ክኸውን ድሕሪ ጌርካ ጥራዩ ውትድርና ማለት ከናይ ሓያላት ደቂ ተባዕትዮ ولا بقلبت تديكون جن ناي حيالات منفس حيال منفس اللوم يساتف ود عنبر دخوما سبات زعوتوها كنا تايكونوا وتدرنا نابخا خانا نبع كان ميكاب ناقبر كان وقز بهاليلا زي حيال ولا تندق نسينا يرتراونكو كم حيالات دك تبعتي خوينا نتواجين بر كم نايدك نستيو ميتشوت ناتتصبيا يكونان رزي تميتشوت كل زينا صوتاو مقيار زبالنا ميتشوت ودغيب حيال وتبعتاي كمكون اي كما عينات من حبرتسب اخويم كاسي او تدرنا حيال كتكون هيتخلني that doesn't work ስለዚህ ኣብቲ ኮመን ሰንስ ይምለስሉ ኮመን ሰንስ ማለትካ ወዲ ጓልጓልያ ኣወዳት ሓያላት ኣወዳት ክኾኑሎም ደቂ ኣንስትዮ ድማ ሓያላት ደቂ ኣንስትዮ ክኾና ክላለውን ሓይሊ ድማ ሓደ ዓይነት ሓይሊ ይኮነን ደቂ ኣንስትዮ ሓይሊ ናተን ኣበይ እንድሕርካ ሞን ፌሚኒን ኣብቲ ናይ ደቂ ኣንስትያዊ ባህሪ ናተን እምበር ከም ደቂ ተባዕትዮ ተቐይረን ከም ኣወዳት ኮይነን ሓያላት ንክኾና ክትፅበየን የብልካን ክትደፋፍአን የብልካን ጓል ኣንስተይቲ ከም ጓል ኣንስተይቲ በቲ ናይ ኣምላኽ ዝሃባ ፀጋ ሓያል ክትከውን ኣተባብዓያ እምበር ከም ወዲ ቀይርካ ናይ ወዲ ፆታ ተላቢሳ ገለ ከደይኮነሲ ከም ጓል ኣንስተይቲ ወዲ ድማ ከም ወዲ ከም ጓል ኮይኑ ዘይኮነ ከም ወዲ ሓያል ንክኸውን ከነተባብዖም ኣለና እዚ ኣርእሲ እዚ ንዓይ ከም ኣቦ ኣወዳት ዝያዳ ዘገድሰና ርእሲ ስለ ዝኾነ ዝያዳ እቲ ህዝብና ድማ ኣብኣ ተኪሩ ክኸይድ እየ ዝደልዮ እዚ ኮይኑ ናብታ መጀመርያ ዘምፃኽልኩም ኣርእሲ ክምለስ ኢና እንታይ ማለት እዩ እዚ ትርጉም እዚ ናብ ቻይና ክመልስ ኣለና ኤውሮጳ ኣብ መንጎ ኮንፊዝድ ኮይና ኣላ ቻይና ናበይ ትኸይድ ኣላ ምዕራባዊ ዓለም ከናበይ ይኸይድ ኣሎ ክንርኢና A war with America. The alarming words reflect China's fury over Donald Trump's trade tariffs and coincides with a dramatic boost to its defense spending. China's President Xi Jinping commands the ስለዚህ ናይ ቻይና ጉዳይ ከም ዝምስኮነ ቻይና ኣብዚ ኩነታት እዚ ሸለል ክብሉ ከም ዘይክእሉን ጠጠው ኢሎም ክርዩ ከም ዘይብሉን እዮም ዝሓስቡ ዘሎ በፃሩ ኣሜሪካ ዝተማቐለ ዴሞክራቲስ ኩሉ እቲ ዶናልድ ትራምፕ ዝገብሮ ዘሎ ሓሳዊ ካስኻ ኣብ ጎንኻ የለና ብምባል ዝተመቕለ ሃገር ኢና ንርኢ ዘለና ናይ ቻይና ሙሉእ ብሙሉእ ኣብ ጎኒ እቲ መራሒ ናይቲ ሃገር ደው ኢሎም ኣብ ጎንኻ ኣለና ፕሬዚደንት ሺ ኩሉ ግዜ ምሳኻ ኢና ቻይና ትዕወት ክብሉ ከለዉ ብግምጣሉ ኣብ ኣሜሪካ ክትመፅእ ከለኻ ግን ዝተመቕለ ኣብ ውሽጢ ሃገሩ ዝተመቕለ ዴሞክራትን ሪፓብሊካንን ኮይኑ ኣብቲ ካልኣይ ድማ ካናዳ ይኹን ኤውሮጳ ኣንፃሩ ኣብ ዝኸደሉ ዘሎ መድረኽ ኢና ዘለና ስለዚ ብከምዚ መለክዒ ኤውሮጳ ናበይ ክትበፅሕ ትኽእል ትኸውን ዝብል ኣዛራብ ኣርእስና ኮነ ዝመፅእ ዘሎ ኦኬ ናብ ቻይና ሓንቲ ምስ ረኣና ናበይ እስያ ክንሰግር ኢና ናብ ማእከላይ ምብራቅ ክንሰግር ኢና
President Donald Trump has ignited a full-scale firestorm. His push for reciprocal tariffs has impacted global markets, triggered sharp reactions and a lot of concern. But perhaps most importantly, it has resulted in a rather angry response from China. Beijing seems furious. In fact, its messaging is absolutely clear. It is ready for any kind of war with the United States. So are things really headed in that direction? Just look at what the Chinese embassy in Washington said in a post on the platform. ብሓፈሻ ናይ ቻይና ጉዳይ ናይ ኣሜሪካ ጉዳይ ናይ ቻይና ጉዳይን ኣዛራባ ርእሲ ኣከራኸራ ርእሲ እናኾነ ይመፅእ ኣሎ ትሕቶ ናይ ብሓቂ ዶ እዞም ሃገራት ናብ ሓደ ኩናት ገጾም ይኸዱ ኾኑ ንዝብል ኣርእሲ ዊ ዶንት ኖው ግን እቲ ኣብ መንጎኦም ዘሎ ምትፍናን መጠን ረስኒ እናወሰኸ ዝኸደ መጠኑ ሓደገኛ እናኾነ እዩ ዝኸይድ ስለዚ ተስፋ ንገብር ቁርብትለይ ፍሬኖ ክረግፁ ክልቲኦም ብፍላይ ዶናልድ ትራምፕ ኣጆኻ ስለ ዝብልዎ ዘለዉ እቲ ኩነታት መመሊሱ እናበኣሰ ይኸይድ ኣሎ and we really hope ካብ ኩናትን ወረብ ኩናትን ወፂኦም ኣብ ናይ ሰላም መድረኻት እዮም ናይ ምርድዳእን ናይ ምዝርራብን መድረኽ ክፍጠር ኢና እንደሊ መብዛሕትና I think መብዛሕትኡ ኤርትራዊ ካብ ኩናት ወይ እውን ካብ ካልእ ዕግርግር ዝደልዮ ነገር ወይ እውን ዝረብሐ ነገር ስለ ዘይብሉ ሰላምን ርግኣትን እዩ ዝደሊ ስለዚ እዚኣ ሓንቲ ንግረ መንገዲ ብዛዕባ ወታደራዊ ጥራይ እናተዘርበ ከሎ ቻይና ኣብ ከመይ ዓይነት ዓለም በፂሖም ከም ዘለዉ ረአዩ ብብዝሒ ከምዚ ቪድዮታት ክወፅእ ጀሚሩ ኣሎ ቻይና ኣብ ኩናት ጥራይ ኮኑን ዘተክሩ ዘለዉ ሰልፍ ድራይቪንግ ካርስ እዚ ረእይዎ መኪና ኮምፕሊትሊ ባዕሉ ተዘዊሩ ክኸይድ ዝኽእል ሃገር ኢና ንርኢ ዘለና በቲ ሓደ ናብ ውግእ ዘተንብህ መድረክ ሒዞም ይኸዱ ኣለዉ ክንብል ከለና ብካልእ ገፅ ድማ ኮምፕሊትሊ ኣብ ቴክኖሎጂ ዘተኮረ ኣብ ኩሉ ድማ ብዝቐልጠፈ ፍጥነት እዮም ዝኸዱ ዘለዉ I cannot wait ሰልፍ ድራይቪንግ ካርስ ኣብ ዝዓለም ዘለኽዎ ኣብ ካልእ ዓለም እውን ንኽዝርግሓ ምክንያቱ ስቴርሶ ጥራይ ሒዝካ ንክልተ ሰዓት ምኻድ ዳርጋ እቲ መሰልቸዊ ስራሕ ኮይኑ ይስማዓኒ ንዓይ መኪና ጥራይ ዘዊርካ ምኻሲ it's a very boring job ንዓይ ማለት እዩ ንግረ መንገድኻ ጉዕዞ እናኸድካ ብዙሕ ካልእ ስራሕ ክዝውር ንዝተወሰነ ንፍርቂ ሰዓት ገለ መለ ደስ ይብለኒ 2-3 ሰዓት ኣብ መኪና ስቴርሶ ጥራይ እንድሕር ኮይኑ ስራሕካ ግን very boring job ስለ ዝኾነ ከምዚ ዓይነት ቴክኖሎጂ ክመፅእ ተስፋ ይገብር ኣብ ዓለምና ድማ ቻይና ነዚ ጉዳይ እዚ ብዝያዳ ብዝቐልጠፈ ፍጥነት ትደፍአሉ ከም ዘላ ኩሉ ግን ናይ ውግእ ጥራይ ኣይኮነን ዘሎ ናይ ሰላም ካኽበኩም ሕጂ Onto a crucial development that comes with far-reaching implications. Russia is positioning itself as a key facilitator in discussions between the United States and Iran. The Kremlin has confirmed that future talks with Washington will include Iran's nuclear program, a topic reportedly mentioned in discussions between the US and Russia last month. So, ኣብ መንጎ ኣሜሪካን ራሽያን ዝምድና ሰላም ንኽነግስ ብዙሕ ፃዕሪ ይግበር ከም ዘሎ ንርኢ ኣለና ፑቲን ምስ ዶናልድ ትራምፕ ምስ ፑቲን ሰላም ክገብር እሞ ንጉዳይ ናይ ዩክሬን ክውዶ ብዙሕ ፃዕሪ ይገብር ከም ዘሎ ንርኢ ኣለና በዚ መንገዲ እዚ ድማ ፑቲን ድማ እንታይ ክገብር ጀሚሩ ኣሎ ኣብ መንጎ ኣሜሪካን ኢራንን ዘሎ ሽግር ድማ ኣነ ከዳንየኩም እኽእል እየ ከዓ ክብል ጀሚሩ ኣሎ ስለዚ ኣሜሪካ ሙሉእ ኣተኩሯ ናብ ቻይና ስለ ዝኾነ ዘሎ I don't know ናይ እስራኤል ነተንያሁ ነዚ ኩነታት ዝቅበለ ይኽእል ዶ ኣይክእልን ኣይፈልጥን እየ ግን ከም ንሪኦ ዘለና ቭላድሚር ፑቲን ኣብ መንጎ ኢራንን ኣሜሪካን ዘለዎ ወጥሪ ናብ ዲፕሎማስያዊ መንገዲ ንምቕያር ኣነ ክሽምግለኩም ይኽእል እየ ዝብል ሓሳብ ኣቕሪቡ ኣሎ ብግምጣሉ እስራኤል ዝበሃል ሃገር ብዙሕ ነገር ይደሊ ከም ዘሎን ፀገም የናዱ ከም ዘሎን እዩ ዝንገር ብሓፈሻ ራሽያ ብዳንነት ናይ ቭላድሚር ፑቲን ኣብ መንጎ ኢራንን ኣሜሪካን ዝኾነ ይኹን ዲፕሎማስያዊ ፃዕሪ ክግበር ከም ዝኽእል ዝንገር ዘሎ ናይ ብሓቂ ፅቡቕ ነገር እዩ ካብ ኩናት ዝርከብ ነገር የለን ግን እቲ ዘሎ ረብሓታትን ኣካይዳን ንሰላም ዝዕድም ስለ ዘይኮነ ጥራይና ከም ንብል ዘለና ስለዚ it's a very interesting time እቲ ዓለምና ድማ ናበይ ገፃ ክትኸይድ ከም ዘላ ምግንዛብ ከድልየና እዩ ስለዚ ቭላድሚር ፑቲን ነቲ ተፈጢሩ ዘሎ ናይ ሰላም ሃዋህው ምስ ኣሜሪካ ተጠቒሙ እንኮላይ ምስ ኢራን ኣዝያ ቀራቢት ሃገርና እያ ምስ ኢራን ዘሎ ዝምድና ንምፍትሑ ድማ ንሕና ዝከኣለና ክንገብር ኢና ዝብል ሓድሽ እማማ ሓሳብ ኣቕሪብሎ ተስፋ ንገብር እቲ ኩነታት ኣብ ሓደ መዕለቢ ክበፅሕ እሱ ጥራይ ከይኮነ ግን ብተወሳኺ ጎኑ ዝግበር ዘሎ ካልእ ካሎ made mention of the peace plan in the Middle East that the Arab leaders were discussing yesterday. They're seeking international support for their Gaza reconstruction plan. The plan comes with a 91-page glossary that proposes an enormous rebuilding operation with, crucially, the Palestinians remaining in place. It will be costly. The bill is estimated at over $50 billion. There are detailed proposals in there on how to clear all the rubble. كم قتل كدماتي ناي قداي ناي غزة نمفتح تبهلو حجرات عرب أب ግብፂ ተኣኪበን ከም ዝነበራን እቲ ናይ ግብፂ ጉዳይ ድማ ከባቢ 50 ቢልዮን ብምውፃእ ነቲ ኩነታት ናይ ጋዛ ክንፈትሖ ኢና
ዝብል ሓሳብ አንቂዶም ነይሮም ብዙሓት መራሕቲ እውን ተሰማሚዖምሉ እቲ ፀገም ግን እስራኤል ኣይተሰማምዓትን ኣላ ሓሳብ እውን ኣይተቀበለቶን ስለዚ ብዘይና እስራኤል تخالي كل نجار هو تتطرق كون زغال. The Israelis and the Americans, though, have already dismissed it as unworkable. There's no plan, they say, for disarming Hamas. They've rejected the proposals to restore and revamp the Palestinian Authority. The more immediate issue, of course, is where we go from here in terms of the ceasefire. Israel's still withholding all humanitarian aid for Gaza, and it's now resisting, it seems, the terms agreed for phase 2 of the agreement. So let's bring in Yolande Nell, who is in Jerusalem. Good to see you, Yolande. So بحتر زبالة إسرائيل أمريكا نتيجة لها سلزي أمريكا دونالد ترامب إسرائيل نتيجة نو تكون تاتكال بزع جزية مقتالون هدليوني بزع تزارب تخليها ترجم زلوا سلزي يكون مهنياتو أبوش إسرائيل قازاسي أب إسرائيل جلوا سلزي زين إسرائيل كل ما أمريكا دقف كجبر زغل سل نزاربات رها تزاربات غلمبر نبجبوت إن تخيز خلاي كونن قنو جن حنت فيديو أبزي سوشيال ميديا حدا عرستي بتتجاجامي زور زلوا سكان اسمعيون عنا المسألة ألونا. One leader was absent from the Arab summit. That's Saudi Arabia's Crown Prince Mohammed bin Salman, aka MBS. An old video of his is going viral on social media. It lays out his vision for the kingdom, the Saudi kingdom. MBS said he wanted to destroy Islamic extremism, that he wanted a moderate Islam in his country. Listen to this first. We only want to go back to what we were, the moderate Islam that is open to the world, open to all the religions. كم نريد لنا محمد بن سلمان ذا فيديو زيا مسمتت بحكي أبزن زحلفا شدشت عم شوعات عملت عينت لو تمتيو أب سعودي عرب سكا كنريا كم فتنينا نسعوديا ود 3 عمد كله ود 3 قال عمد كله ود 3 دي 3 هذا عمد كله يابتبوتو متيو سلازي انتاي زلنيرو نحنا ما نسيات أخراري تحساسبنا هيمانو دي كونسي صبوق عدلات ناي سراح ناي معبالي ناي تكنولوجي ناي قسقاسي ناندل زلنا ناي تمرت عدلات ناندل زلنا سلازي أنا زمرحة سعودية دما أب أخراري زخونا كايدا دي كوني كفوت زخوني to some extent كفوت زخونا كايدا كمسرت على النزبل حسابي نيرو اسكا كندم انتاي تعويتو لنزاح. That was a brave declaration to make, especially at that time, because MBS was appointed Crown Prince that same year, in 2017. He was just 31 years old then. He rose to power after a royal power struggle. To consolidate his grip, he unleashed a purge. Dozens of princes and businessmen were rounded up at a hotel. The Saudi king's allies were sidelined and MBS became the top dog. بزعبا ناي سعودي برينس زي MBS نفس سلطانة متصاناتو زجرم مخانون كاله دوكومنتارتات هلكم نتوم كلهم زترترم زنبري أبحد فلي آخيبات صوعين كلاتهم نقاليهم عسيرون نقاليهم أبيلو نسلطانو كو حسكيلو سلازي بزح challenging زخوني أكايدا كم زنبري زنقر جن قال كابت زفت أمز بلواس كاليستاخن. How confident he was. But the question is, has he delivered? Well, yes and no. The Saudi Arabia of 2025 is not the Saudi Arabia of 2017, and you cannot deny that. Just look at the reforms since then. In April 2018, cinema theatres returned to Saudi Arabia. That too after 35 years. The plan is to have 300 cinema halls by 2030. In the same year, MBS lifted the ban on women drivers. It was the last such remaining ban in the world. Since then, thousands of Saudi women have started driving. In 2019, returned to Saudi Arabia. سو انتاينا نرد لنا كاب انتاي عينت لو تمسيو نزبل دما نسعود عرب درو رؤي زخونه لو تكم صالا جميرو بفلاي ابتناي سوشيو ايكونوميك انبابرا ناي تزبي سينماتات نابنت اي نبرن 35 عمت عزيز نبر سينماتات تخفيتو سب سينماتات كري جميرو مالتيو ماكينا مزوار ناي دقنستيو دركاز دونغيت حجر زنبرت سايا دقنستيو ماكينا زوران نيرن حجك زورا يخلا كم هو أن تقطع بستفل عليه من قدي كخافته جميرو توريزم أبتحجر كلام بجكاتنا أمنات مسلمنا بزح توريزم أي نبرن أبزو وانزجن بكل من قدي توريزم نيتحجر أبكو طبعا نيتحجر طلع على استواء صورنا جبري خيدالو بتحطه دما أبدا دادت رايس تمركزه كطبعا كلهم ما يدلونيم لذي بستخال من قدي كابتنا دادي وزوجه أبكال سيكتورس ناي تكنولوجي ذات كورة كطبعا كان سلزدل زلوي سلزي توريزم هذا كابتي أقداسي دشر حلو نسو بفلاي دما توريزم تراك هذا يكون أبيت إيفنتاتنا عالمنا كأنقد زخاليو نابنا تبسموه. Being developed as a hub. The plan is to build Saudi Arabia's Red Sea tourism. And the final reform? A weakening of the moral police. Women can now attend sports events or concerts with men. The rules on hijab and abaya have also been relaxed. And these aren't just reforms on paper, they've actually transformed the Saudi kingdom. It has become more open, more welcoming. Just look at the number of foreign tourists.
Around 16 million in 2017, around 27 million in 2023, and 30 million last year. So, ናይ ቱሪዝም ጥራይ ራእዩ ወክሳዕ ክንደይ ለውጢ መፅኡ ኢላ ኣብታ ሃገር ፖሊሲ ምቕያር ክንዲ ምንታይ ለውጢ ከም ዘምፃልካ 16 ሚልዮን ዝበዝሐ ካብኡ ድማ ናይ ሓጅ ክገብሩ ዝኸዱ ናብ መካን መዲናን እዮም ነይሮም ኣብዚ እዋን እዚ ካብ 27 ናብ 30 ሚልዮን ደይቦም ኣለዉ ስለዚ ናይ ቱሪስት ጥራይ ኣበርክቶ ኣብቲ ቁጠባ ናይቲ ሃገር ልዑል ኣገዳስነት ዘለዎ እዩ እዚ ድማ ማንም ሰብ ክመሃረሉ ዘለዎ እዩ ስዑድ ዓረብ ፖሊሲ ናታ ክትቅይር ከላ ምክንያቱ ንሕና 50 ሚእታዊት ህዝብና ምስልምና ስለ ዝኾነ ስዑድ ዓረብ ድማ ዓብ ፅልዋ ዘለዎ እዩ እንታይ ዓይነት ፖሊሲ ይኽተል ፅልዋ ኣለዎ እዩ ስለዚ ኣብ ስዑድ ዓረብ ሞር ክፉት ዝኾነ ሕብረተሰብ ክህሉ ከሎ ከምኡውን ሱዳን እቲ ኣኽራርነት ካብ ሱዳን ይኹን ካብ ስዑድያ ክህሉ ከሎ ንኤርትራ ብቐጥታ ዝፀልዋ እዩ ምክንያቱ እቲ ናቶም ኣይዲዮሎጂካል ፑሽ እውን ንኤርትራ ክፀልዋ ዝኽእል ስለ ዝነበረ ብሓፈሻ ናይ ስዑድ ዓረብ ኣካይዳ ንበዓል ክርስቲያኖ ሮናልዶ ክስሕቡ ከለዉ እውን ናይ ነዊሕ ፕላን ስለ ዝነበሮም ስትራቴጂ ስለ ዝነበሮም እዩ ነዚ ድማ ከም ጽቡቕ ነገር እዩ ዝርያነ ኣይሆፕ ብቐፂሉ ናብ ዓወት ከብፅሖም Florida will become the financial hub of the world, not just America, but of the world. Digital assets has really found a home in Miami-Dade. We want to build upon that framework. And one of the things with the state's portfolio I want to be able to do is probably add Bitcoin to be a piece of the state's financial portfolio. It's really proven to be a great holder of value and of wealth. And if we incorporate that into our state's balance sheet, it could be something that will help us weather any potential future storms economically in the future. Big thing. እንታይና ንርኢ ዘለና ትሪዎ ዘለኹም ሓደ ፖለቲከኛ ናይ ስቴት ናይ ፍሎሪዳ ትበሃል ስቴት ፖለቲከኛ እዩ ንክሪፕቶ ከረንሲ ብፍላይ ድማ ንቢትኮይን ኣብቲ ናይቲ ሃገር ባላንስ ሺት ክእትውዎ ከምኡ ድማ ከም ሪዘርቭ ኣሰት ክሕዝዎ ይሓስቡ ከም ዘለዉ እዚ ከዓ ቅድድም ኣብ መንጎ ስቴትስ ኦሃዮ ዝበሃል ስቴት ከምኡ ይገብር ኣሎ ኦሃዮ ዲ ወላ ቴክሳስ ኦፍ ኮርስ ኣብ ዝቐልጠፈ ጉዕዞ ከም ዘሎ ነቲ ቢትኮይን ከምኡ ንክሪፕቶ ሪዘርቭ ኣሰት ንክገብሮ ፍሎሪዳ ከምኡ ስለዚ ብዙሓት ሃገራት ብዙሓት ስቴትስ ኣብ ውሽጢ ኣሜሪካ ክገብሮ ከለዋ ኣብ ዋይት ሃውስ 37 ወርሒ 3 2025 ሓደ ኣገዳሲ ናይ ክሪፕቶ ሰሚት ምስ ፕሬዚደንት ዶናልድ ትራምፕን ቲም ናይ ክሪፕቶን ክግበር ምዃኑን ዓበይቲ ናይ ክሪፕቶ ፊገርስ ተዓዲሞም ከም ዘለውን ኣገዳሲ ውሳነ ክሓልፍ ከም ዝኽእል እውን ትፅቢት ትግበር በዚ ኮይኑ በቲ ብዙሕ ሓበሬታ ኢና ንሰምዕ ዘለና መንግስቲ ዶናልድ ትራምፕ ኣብዚ ዘበን እዚ ክኽተሎ ዝኽእል ክንብል ከለና ስቕኢልና ኣይኮናን እዚኣ ስምዕዋ ሕጂ A clear view of where Bitcoin is going over the next 5 years. Let's take a look at the last 5. The last 5, Bitcoin has been an outsider in the finance business, but coming closer and closer and closer. Right now, there's an ETF. Banks still can't clear it. Banks still can't transact in it. Banks still can't custodian it. Banks still won't transact in it, and they won't finance it yet. I think people misunderstand traditional financial service companies. They want to transact in Bitcoin. እዚ ትሪእዎ ዘለኹም ሚኒስትሪ ኮመርስ ናይ ኣሜሪካ ዘሎ እዩ ኣብ ዘበነ ዶናልድ ትራምፕ እንታይ ዝብል ዘሎ ዶናልድ ትራምፕ ክሪፕቶ ኣብዚ መፅእ 5 ዓመት እንታይ ክኸውን ኢሉ ንዝሓተኩም እንታይ ኢልኩም መልሱ ይብለኩም ኣሎ ዝሓለፈ 5 ዓመት ክሪፕቶ ኣበይ ነይሩ ጥራይ በልዎም ኢልዎም ቅድሚ 5 ዓመት ክሪፕቶ ሜይቢ ዋጋ ናቱ 230,000 ነይሩ ዝኾነ ይኹን ፋይናንሻል ሴክተር ኣይጥቀመሉ ነይሩ ገለመለ ይነበሮን ተፈላጥነት ኣይነበሮን ክብሪ ይነበሮን ኣብቲ ትራዲሽናል ፋይናንሻል ሲስተም ሎሚ ETFs ተባሂሉ በዓል ብላክ ሮክ ዝዓበየ ማኒ ማኔጀር ዝበሃል ኣብ ዓለም ናይ ትሪልዮናት ገንዘብ ማኔጅ ዝገብር ዘሎ ናቶም ETFs ገይሮም በዓል ኣርክ ዝበሃል ካምፓኒ ብዙሕ ETFs ናቱ ንርኢ ኣለና ኣብ ዝመፅእ 5 ዓመት ኣብቲ ትራዲሽናል ፋይናንስ ክኣቱ ስለ ዝኾነ ዋጋ ናይ ክሪፕቶ ንሰማይ ክትኳስ ከም ዝኽእል ይነግረኩም ኣሎ እዚ ቀደም ሚኒስትር ናይ ፋይናንስ ከይኮኑ ሚኒስትር ናይ ንግዲ ናይ ኮመርስ ከይኮኑ ከሎ ዝበለ እዩ ሎሚ ሚኒስትር ናይ ኮመርስ ኮይኑ ኣሎ ዶናልድ ትራምፕ ንባዕሉ ክሪፕቶ ገዚኡ ከም ዘሎ ቢትኮይን ብብዝሒ ከም ዘሎ ካልኦት ክሪፕቶ እውን ከም ዘለዎ እዩ ዝንገር ስለዚ እዞም ሰባት እዚኣቶም ንነፍሶም ክብሉ ዝገብርዎ ፖሊሲ ንዓኻ ንዓኺ ንዓይ ከርባሓና ስለ ዝኽእል ንጠቀመሉ ክብለኩም ኢለ ጥራይ ዝነግረኩም ዘለኹም ዎች ኣውት ኣነ ኣስተውዒልኩም ንኽትከዱ ፅባሕ ንጎ ንዓኻ ንደቅኻ ንስድራኻን ክኸውን ዝኽእል ዋላ ንእሽተይ ክፋል ዋላ 50 ቅርሺ ኢንቨስት ኣይትገብር ፅባሕ ንጎ ክጠቕመካ ስለ ዝኽእል እዚ ሓበሬታ ዝህብ ዘለኹ እቶም ዘድልየኩም ተጠቀምሉ እቶም ዘየድልየኩም ድማ ድሓን ሸለል ኢልኩም ሕለፍዋ ነዛ ክፋል እዚኣ ሕጂ ናብቲ ኣብ ዞባና ዝግበር ዘሎ ኩነታት ክንሰግር ክንፍትን ኢና መጀመርያ ብኣሜሪካ ኣብ ቀርኒ ኣፍሪካ ንኸይድ RSF and aligned actors to establish a government in RSF-controlled territory in Sudan are unhelpful for the cause of peace and security in Sudan and risks a de facto partition of the country. We share the Secretary-General's deep concern at the announcement by the Rapid Support Forces and affiliated civilian actors and armed groups of a political charter
that expresses an intention to establish a governing authority in areas of their control. Territory in Sudan. كم نريد لنا أب security council مالتي أمريكا عد إنجليز كالو تغرات علمون انتقونا نتي ناي RSF منجسي أب كينيا زقومي كم زك أو موزل لوان حبقيقا كم استفدت أمن ينقر له السوت رايدي كونجن أب زك نريو خلنا هذا حبري تاون وتيلو State Department in America أب تعتمر حنتنا ماركو روبيو the State Department is deeply concerned by the reports of the RSF aligned actors لذي ولا أمانيل بيدا ماريمون بوست جيروانيرو بحفشة أبزي أندريا زلنا the US is deeply concerned but تزقبر زلونا RSF كالي منجستي أب كينيا زقومي صبو كم زي تسمعوا ويون concerned كوينهم زلو سكات كم سمعوا زلون زدما نتكبابي أرانا unhelpful for peace and security of the country and risks further instability and de facto partition of the country. لذي إزاي تغيير زلو كنتا أب كينيا صحتت مهانون ناب كالي زي تدلي ممغال نايت حجر كوست كم زغلي زنقر زلو إذا مالات منجس أمريكا أبت قدايت إيدي بلوني الكاكت زارب ولا تخل قداي كم زي كونه مجنزابي اللي بعفهم زبلون سقوم تتاتنا تومنا هنري نايب حتى زك عمون تقينهم قبل كينيا أجدا ويقلك وجهم أنت زي اللجن بأفكار ختمسل تبلون أجر خون خلي كمتي دبوب السودان سمغلو تعجون معرب السودان كمغلوا يقولوا خونيم إمارات بال أب ناي دونالد ترامب عبد لوبي كم زلوا يفلوتيو جن دونالد ترامب انتي وسانك وسني خل خون كن رينا بحفشة ناي إمارات ديو سلواك عبي ولا ناي سعودية معنات سعودية ون أنت أرز ناي زي كنتات سلت بالدلة ناي جبتي ناي بزحات هجرات عرب أنت أرز إمارات أب كينيا جرات تزلا سلز خد زلو قداي نبكالك خير خليو حنتي قد منابتي عندارا كايدا أبزو بانا زلو مخدنا مانيل تايلنيرو كينيا has gathered Sudan's sanctioned Kenya has زمرت تسقمتي جيجا كم زنبرن بيو اس يكون بخالة هجرات أوروبا زتأجده كم من قصة بعدا كتنقد بمخالة عب جيجا كم زفتمتي زنقر زلو كابو تيناقد اسكن زيان اسمع حجي مجمري أنا زياكريكم سلسدل زلو hear about Eritrea unless someone is calling for a regime change. But why is it that way? Why does a tiny country in Africa keep getting targeted by the US? You see, the Horn of Africa is already unstable. There's wars in Sudan, Ethiopia, Somalia, but on the other hand, Eritrea is stable. There's no civil war, not a single foreign military base, and most importantly, they're not entangled by the IMF debt traps. But unfortunately, the world that we live in, stability isn't always good news. But why is it that شو بزعبة أمريكا بزعبة إيرترا زخونا أرتكل كسم أنت ذلك كل جزء حماق مزهلو ويشجر مزهلو ترايو أبتزوبات كابزلو كل عينة أجرجر تأنكو سلام الرجعات نزلو هجر إيرترا يزبل زلو أب إثيوبيا زلو سيفل وور أب سوماليا زلو أب السودان زلو كنتات كلها بجمد نوتاو إذا هجر زيا تسفاناي سلام رجعات تتكون زجبايا إيامو بخوم دما دقفن متبع عنك وهباز جبايو بنتارو كم إيرترا زعمسلت ناي IMF مقابريا زي كونت ناي وصاي وتهدراويان مدبرات زي بلا حيال زخوني الأولوية زلوا نتل الأولوية هذا ملو بملو قصصر زلوا حجر تفتاوي تايكونت ويمتدلعي أتحساس بايكونن إذا أتحساس بعضك نقص لزيد اليوم ناي إيرترا وداي كل جزء حماقنت ألمن كفاءتن كجبرلو حالات مقابريا كونو أجندات زوهابهم دما أنصار إيرترا كل جزء شجر نخفطرو قدامنت كم زوهابهم بزم من قد ما إيرترا كل جزء واقع مسكفلت مخانا يزن جرز منسي شمي فلت كون أنا تقداي بزعق زينا نري أتبع تيك توك يزقبر مثلاني كم يوم زعب إيرترا زجاربو سبات كان التبع أمكن كلام لنا أقد أصحاب ريتاي زهب جنا بزو channel كل جزء سلنا بلو كبري حبو تخكلني حبريتان حكني حبريتان يهب سلزلو قد من عبتي كال سجنتير محلافي عبد قربيتنا كبيتوبيا زمز زلو سجنتير محلافي زيات راي حزولي إيرترا نشتي حجر كويا نشتي حجر كويا نحنا هم بجيجان بلو زربالو إيرترا نشتي كم زي كونت حدث كم زي سبقت غيرو أو سيوانيرو إيرترا عباي حجريا 200 نسران 4 شعن 300 نسران كيلومتر 400 كيلومتر صفحات زلوايا أوشت إيرترا كتوت وين تغل حجرات أوشت إيرترا ترايسي كقمة أصغر لحجرات كنجركمي 10 حجرات تقيسهم على دنمارك زبها الحجر أوشت إيرترا كأت تزغليو ب 4 كيلومتر سكوير يرو بيتناتو نيذرلاند زبها كباب 10 مليون حزب زلو أوشتي إيرترا كأت تزغليو تري والله بتلو دم بلجيوم زبها أو كأت تغل لكسمبرغ زبها أو كأت تغل
أندورا زبالة وكأتغل مالتا زبالة وكأتغل ليختشتاين زبالة وكأتغل سامارينو زبالة وكأتغل موناكو فاتيكان زبالة زين عسرتين هجرات أوشت إيرترا بوتاون كترفكا يغليو إزين هجرات تباهيلن نيذرلاندس نشتي هجري للزارب يلن جاقويت هجري بلجيوم نشتي هجري هزبل يلن سلازي إيرترا نشتي هزبلو خا دايما دايلوم نهاجرنا نمدفع زتقاملو استراتيجي مخانو فليتكا دارجي إيرترا من البات وعد زبك الوايخل قن نشتي هجري كونتن نشتي هزبل دما أجندا ناي كالوت إيرترا نمرماس زتقامليو نكحلو كلنا كنكحلو لنا إيرترا عباي هاجريا عباي ناخد كون دما كنسرح لنا زقبا كبري كوهبا ميك اريتريا جريت اجين ميغا زبل ጭርሖ زياده هاشتاج ناغبرنا خندفع لنا ميك اريتريا جريت اجين نزبل بوليس خنكتسلينا بزي وغن ايرترا كونكلو نفس وقفنا دما كسرحلو زقبو كونكلو اب زوبانا بمخات مجمريا بزي كنجمر ኢትዮጵያ ዝባል ዝብሎ ዘሎ ክንሰምዕ ኢትዮጵያ ዶክተር ሳጊሩ መጥቃዕቲ ፈንየሎም ሃይላይር ኢትዮጵያ ኣብ ዝሓለፉ ሒደት መዓልታት ኣብ ሶማልያ አንጻር አልሸባብ ከቢድ መጥቃዕቲ ምፍናው ኣየር ከም ዘካየደ ተገሊጾሎም እቲ ዕጡቕ ጉጅለ ኣብ ቀረባ እዋን ካብ ሰራዊት ሶማልያ ዝተመንዝዐን ከተማታት ንምቁፅጻር ኣብ ዝጸንዓሉ ዘሎ እዋን ሓይሊ ኣየር ኢትዮጵያ ኣብ ዞባ ማእከላይ ሸበሌ ሶማልያ አንጻር አልሸባብ ናብ ውግእ ከም ዝኣተየ ተገሊጾሎም እዚ ምትእታው ነቲ ጉጅለ ዝገብሮ ዘሎ ምዕባለታት ንምምካትን ምርግጋእ ናይቲ ዞባ ንምምላስን ዝካየድ ዘሎ ጻዕርታት እናወስኸ ኣብ ዝኸደሉ ዘሎ እዋን እዩ ዝካየድ ዘሎ ኣዛዚ ናይቲ أمريكا سلطان فلي حيلي دانا بصوماليا زنبر أحمد عبد الله الشا حيلاير إثيوبيا قبل علي جوجل عطو الشباب أبتحتي كوسر صناعة كتمات زكاي زلهم دبدب عير يساتف كم زلهم زحلف وصل سكريس ألم حيلاير إثيوبيا أبز توادد عارم سو أب صوماليا نال شباب نمهرام أمريكا بزعززو أبقل نطبي سقوم تتاتي وسط كم زنبرن حجرما حيلاير نا إثيوبيا مسناي صوماليا بحر قوينو سقوم توسيدو زبل زربان سمع لنا أبي أحمد ني دونالد ترامب نمحقواس أجندتات ناي دونالد ترامب كونو زخول يميلو ويونتي ناي دونالد ترامب حساب أبقوني إثيوبيا غيركا نعون محقواسنا الشباب نمتفادي قبرش بران مهرام دي أب كله مقابريا نكهون دلونات كم زلوين عن رزالنا أنصار إيرترا أنكيد وزلون أكال نايتي أجندايو توم لوبيستس ناتو بزحات لوبيستس اندي قصيرو زلو توم لوبيستس ناتو دمان تايكو قبريهم زسرحو زلو أنصار إيرترا أجندان مقبار إيرترا نايت زوباسك كم تفتر زلا كقبرو خلو بتي بوليتيكاوي سرح بزح سرح يسرح له قال دما من البات ريغ ماونت لو تدخل يوم قد اقداسي الوم شنكل زبلو زلو دما دروناي اصوار مفري بوتا هاني صيلو تادي كقبر جميرلو سلازي دروتم ኢትዮጵያውያን ነቲ አፍየ ኢሉ ዝምክሓሉ ዘሎ ከዛረበሉ ጀሚሮም አለው እስካብ ዝስምዕዎ ሚኒስትር አብይ አህመድ ጥይት ኤክስፖርት ማድረግ ጀመርኩ አሉ። የሜካናይዝድ አቅም የሚያሳድግ መሳሪያ ማምረቻ ገንብተናልም ብሏል። የሻዕቢያ መንግስት 3 ኮንቴነር ተተኳሽ እንደዘረፋቸው ከተሰማ በኋላ የጥይት ማምረቻ ፋብሪካ ሲጎበኙም ተስተውሏል። ከርሳቸው በፊት የነበሩት መንግስታት በኢትዮጵያ ውስጥ እንዲመረት ሲያደርጉት የነበረው ጦር መሳሪያን ማምረት ተግባርን ሙከራ ነው ሲሉ ጠርተውታል። የሀገሪቱን የጨርቃጨርቅ ኢንዱስትሪዎችና የምግብ ማቀነባበሪያ ፋብሪካዎችን የዘጉትና በመቶዎች የሚቆጠሩ የፋብሪካ ሰራተኞችን ከስራ ገበታ ውጭ ያደረገ ፖሊሲን የዘረጉት ጠቅላይ ሚኒስትሩ አሁን ደግሞ የጥይትና መሳሪያ ማምረቻ ፋብሪካን ገንብቻለሁ ብሏል። በዚህ ተገነባ ባሉት ፋብሪካ بحفشة أبي أحمد مناورة ضيق زبالة مناورة مزرقح وفيرو خمزلو ثم نعود زيادة دفلت وقن تايب له تهديد فخران تهديد المخاننبر نقال أقدس فابريكاتا زعات ولو مخمي جيريو تكال خفض زخل زبل زربا يدس مع زلو سيدي أبي أحمد كفكر تهديد كجبر كم نبور جيرنا سلد وصلنا يو نبوريو of course أدنى أسوار دفري تكال غفت كله نتهاجر على قداسي مخنياتو بمسرته أرسل 4 عينات كوينات أتيا زلها أسوار كم زد ليا تأييد كم زد ليا فلوتيو أنصار شنو أبوجي زلو أنصار فانو أبوجي زلو أبتقرأ أبوجي زلو سلازي بعابيو بزح تأييد يبكن كم زلون بزح أسوار يدليو كم زلون نرزلنا جن حنت نجرجن كبرهالكم خلالو من البعض كمير تراويان ون زيادة كن ردان كان استقبل الله نزلنا قدام له سلمت يا أبي كم زعينة فابريكاتات ويون زخون يكون كخفت كله بس كل تيم ناتو خيدو حركات كجبر زفت النهريلكا نتي حزبناتو برين ووش نمقباري حنقولو بزح يدسرح زلو بزح حدش نقرات يفترالو حدش تمعبالتاتي أطلو بتعدي إيمج ناي تعدي نغير لنا زبل حسابات كتو سلز دليو يصار حلي دما
to some extent ምክንያቱ ከምዚ ዓይነት ፍላሺ ካብቲ ተገበረ ብዝተፈላለየ ቪድዮ ዝተቀናበረ ትሕዝቶታት ሒዙ መፅዩ ነቲ ማርኬቲንግ ክገብሮ ከሎ ኣብ ርእሲ እቲ ህዝቢ ኣመና ምዕባለ ይግስግሱ ከም ዘለው ቅልጡፍ ዝኾነ ለውጢ ይግበር ከም ዘሎ እቲ ሃገር ድማ ትግስግስ ከም ዘላ ኣብ ዝበለፀ ደረጃ በፂሓ ከም ዘላ እዩ ክነግሮም ዝፍትን ብፍላይ ብዓይኒ ወታደራዊ ድማ ዝኩሉ ኣፅዋርን ድሮናትን እንተለና ንኤርትራ ንክንስዕር ሓሰብ ንኸነማልስ ዓቕሚ ኣለና ክብሉ ኢኻ ትሪኦም ኣብ ሶሻል ሚድያ ከምብሉ ኣለው ግን እቲ ሓቂ እሱ ጥራይ ኣይኮነን ሓደ ገፅ ናይቲ ሓቂ ጥራይ ክባካ ዝፍትን ታንክስ ጋድ ኢንተርነት ስለ ዘሎ ንሕና ግን ነቲ ሓበሬታ ብኩሉ ገፅ ኢና ክንረኽቦን ክንፍትሾ ንፍትን ዘለና ዝኻ ኩሉ ሰብ ከስተውለሉ ስለ ዘለዎ እዩ just give me a second 2 ዓመት ባልሞላ ጊዜ ውስጥ ይሄ አቅም ተገንብቶ በማየቴ በጣም ከፍተኛ ክብርና ደስታ ይሰማኛል እኔ ወታደር ነኝ ይገባኛል በውትድርና አካባቢ የሚጎሉ ነገሮች በኦፕሬሽን ጊዜ እንዴት አስቸጋሪ እንደሆኑ እረዳለሁና አሁን ኢትዮጵያ ስጋት የለባትም ዶክተር ይዝበሃል ኣነ ወታደር እየ ዝብል ዘሎ ከመይ ኣዛ ጉዳይ እዚኣ ናይ ዓቢ ነገራት ብዙሕ እንድዩ ደሎ ክፉት ሕቶታት መልሲ ዘይረኸብና ኣሉ ፒኤችዲ ከም ዘለዎ ዶክተር ኣብይ ኣሕመድ ይዝበሃል ስለዚ ወታደር ዲ ወላ ስኮላር ክርዳእና ይክእልኒ ብውትድርና ኮነሬል ኣለዎ ብትምህርቲ ድማ ፒኤችዲ ኣለዎ just how fake this thing is ብንጹር ንኽትፈልጦ ማለት እዩ ነወዲ 40 ክንደይ ዓመት እንተሎ ፒኤችዲ ንኽትገብር ጥራይ ክንደይ ዓመታት ዘድልየካ ከምኡ ድማ ውትድርና ኸድካ ድማ ኮነሬል ንኽትገብር እዚ ደሉዥን ጥራይ እዩ በዝኾነ በይቱ ኣፅዋር ኣፍርየ ኣለኹ ክብል ከሎ ንምንታይ እዩ ዶናልድ ኣብይ ኣሕመድ ከምዚ ዓይነት ዘረባታት መጀመሪ እዩ ኮነን ንሰምዖ ዘለና ነዳዲ ረኺበ እዛ ሃገር እዚኣ ስለዚ ነዳዲ ንደገ ክንሰድድ ጀሚርና ኣለና ክብል ከሎ ሰሚዕና ኢና ወርቂ ረኺብና ኢና ክብል ከሎ ሕሉፍ ሓሊፉ ቅድሚ ዓመት ኣፍ ደገ ባሕር ረኺብና ኢና ንፈጣሪ ተመስገን ኢና ንብሎ እምበር ኪኑ ዝበሃል እንታይ ኣሎ ኢሉ እኳ እዩ ናይ ሶማሊላንድ ሜሞራንደም ኦፍ አንደርስታንዲንግ ምስ ፈረመ ኣብ ቅድሚ ቴሌቭዥን ኣብ ቅድሚ ዓለም ንኣምላኽ ተመስገን ኢና ንብሎ እምበር እንታይ ኣፍ ደገ ባሕሪ ድሌትና ሰሚርልና እዩ ሰበር ዜና ኢሎም ድማ ኣፍ ደገ ባሕሪ ተረኺቡ እዩ ብምባል ኩሉ ሚድያናቱ ተዛሪቡ እዩ ኣብዚ እዋን እዚ ሓንቲ ኣርቲክል ኣብ ኢኮኖሚስት ዝወፀታ ኢሎም ኣለው ኣብይ ኣሕመድ ኩላታ ናይ ሶማሊላንድ ትበሃል ዝነበረት ሓሸውየ ከም ዝቐተላን ደየላ ምዃናን በንፃሩ ምስቲ ኣብይ ኣሕመድ ዝቃዶ ኣካውንታት ብምሉ ናብ ኣሰብ ናብ ኤርትራ ዘተኮረ ፕሮፓጋንዳ ብዝሰፍሐ መልክዕ ይገብርዎ ከም ዘለዉ እዩ ዝንገር ስለዚ ቁጠባ ናቱ ኣብ ሽግር ከም ዘሎ ዝንገር ሃገር ኣብ ከምዚ ዓይነት ዓንዳሪታት ነቲ ናራቲቭ ነቲ ዘሎ ዕግርግር ነቲ ዘሎ ሽግር ንምሽፋን ዝጥቀመሉ እዩ ጀዋር መሐመድ ሓንቲ ጽብቕቲ ጽሕፍቲ ኣውፅኡ ነይሩ እንታይ ትብል ንሳ ድማ ኣብ ዝሓለፈ ፖለቲከኛ አንዳርጋቸው ጽጌ ኢትዮጵያ ትፈራረስ ከም ዘላን ኣብይ ኣሕመድ ድማ ናይ መወዳእታ ናይ ኢትዮጵያ ህላወ ከጥፍእ ዝኽእል መራሒ ክብል ከሎ ጀዋር መሐመድ ድማ ብተደጋጋሚ ክዛረብ ቀኒዩ ልሕጂ ድማ ብዛዕባ ቁጠባ ናይ ኢትዮጵያ ሓድሽ ጽሑፍ ኣውፅኡ ነይሩ እንታይ ዝብል እሱ ድማ ቅድሚ ኣብ 2024 ወርሒ 7 ኣቢሉ ፍሎቲንግ ሬት ወይ ድማ እቲ ናይ ኢትዮጵያ ፊክስድ ኤክስቼንጅ ሬት ዝነበረ እቲ ምዱብ ዝኾነ ናይ ሸርፊ ለውጢ ዝነበረ ኣብ ዕዳጋ ክውሰን ኢሉ ድሕሪ ምፍናው 53 ብር እንተነይሩ ንሓደ ዶላር ኣብቲ ግዜ ክጅምር ከሎ ሎሚ ናብ 150 ናብ ፀሊም ዕዳጋ ገፁ ቀሪቡ ከም ዘሎን ወላ እውን እቲ ማእከላይ ባንክ ሴንትራል ባንክ ናይቲ ሃገር ዝገብሮ ዘሎ ኣገባብ ምስራሕ ኣብዩ ከም ዘሎ ስለዚ እቲ ሴንትራል ባንክ ወይ ከዓ ናሽናል ባንክ ኦፍ ኢትዮጵያ ዝበሃል ነቲ ብር ጨረታ ክበ ከሎ ብ135 ይሸጦ ከም ዘሎን ተመሊስካ ናብቲ መንግስቲ ክሸጦ ክትከይድ ከለካ ግን ብ125 ንክሸጦ ይግድድ ከም ዘሎን እዚ ድማ እንታይ ዘርኢ ድሮ ነቲ ፍሎቲንግ ሬት ዝብል ናብ ብዕዳጋ ክውሰን እቲ ሸርፊ ዝበሎ ክቋፀሮ ኣብ ዘይከኣለሉ ደረጃ በፂሑ ከም ዘሎን እቲ ሎጂክ ድማ እንድሕሪ ብ135 ካብቲ መንግስቲ ትገዝኦ ኣለካ ተመሊስካ ክሸጦ ከለካ ብ126 ብር ሽጦ ዝብለካ ተኮይኑ ኦልሬዲ ሬስትሪክሽን ጀሚሩ ከም ዘሎን እዚ ድማ እቲ ዝገብርዎ ዘሎ ቲያትር ካብ ምዃን ሓሊፉ ቁጠባ ናይቲ ሃገር ኣብ ሓደገኛ ኩነታት በፂሑ ከም ዘሎን ወላ እኳ ክሽፍኖን ክሽቅጠሉን ይፍትን እንተሎ ነቲ ናይ ቁጠባዊ ኩነታት ክሽፍነሉ ኣብ ዘይክል ደረጃ ተበፂሑ ከም ዘሎ እዮም ዝነግሩ ዘለዉ ስለዚ ኣብይ ኣሕመድ ዝደለዮ ድራማ ክገብር ክእል ሓንቲ ኣብዚኣ ኩሉ ሰብ ክግንዘባ ዘለዎ ኣነ እውን ብዓይኒ ምስትውዓል ክንሪኦ ዘለና ዝብሎም እቲ ዝገብሮ ኣገባብ ኪኖት ንሱ ንቁጠባ ዝብሎ ዘሎ ንፕሮፓጋንዳ ነቲ ህዝቢ ኣብ ጎንኻ ንምስላፍ ብዙሕ ስራሕ ብዙሕ ድኻም ይገብር ከም ዘሎ
ابزي سمعوا هجخا የሰራዊት ሪፎርም ሲጀመር አንዱ የሪፎርሙ ሴንትራል ፖይንት መሆን ያለበት በዲፌንስ ትጥቅ ራስን መቻል የሚል አቅጣጫ ነው የተቀመጠው። አቅጣጫው በመነሳት በርካታ እቅድ ወጣ። እቅድ ከወጣ በኋላ አሁን አቅም ተገነባ ማለት ነው። ያኔ ጥይት ለመግዛትም ችግር ነው። ምክንያቱም ወዲያው ወጣ እንደ ከረሜላ አይደለም የምትገዛው ተቀምጠው ነዚ ፊልድ ማርሻል ናይ ኢትዮጵያ ሓለቓ ስታፍ ወይ ከዓ ሓላፊ ናይቲ ሰራዊት ናይ ኢትዮጵያ ርኢ ከተብላ ከለኻ እንታይ ይረኣየካ? ኦልሬዲ ብዙሕ ስእልታት ከም ዘለኩም ኢኻ ትርኢ። እዚ እቲ ዝለዓበየ ፊልድ ማርሻል ናቶም እዩ። ንሰብ ክትፈርደሉ ወይ ገለ ይትኽእልኒ ኢኻ፣ ግን ግዙኣት ናይ ወልፊ ምዃኖም በዚ ኢኻ ትርኢ። ኣካላቶም ባዲ ከኖት ላይ ኣካላትካ ኣይሕሱን እዩ። ስለዚ እዚኦም እዮም እቶም መራሕቲ ናይ ኢትዮጵያ። maybe Abiy Ahmed is not like that, but in general ክንሪኦ ከለና እቲ መራሕነት ናይ ወታደራዊ መራሕቲ ናይ ኢትዮጵያ በዓል ፊልድ ማርሻል ትዛዕበየ መራሕናቶም ብርሃኑ ጁላ ኢኹም ትሪኡ ዘለኹም። ምግዛእ ናይ ኣፅዋር ከም ቸኮላታ ወይ እውን ከረሜላ ምግዛእ ኣይኮነን፣ ብዙሕ ፕሮሰስስ እዩ ዘለዎ። አብይ አሕመድ ድሮ ኤክስፖርት ክንገብር ጀሚርና ንካልኦት ሃገራት እውን ክንሸይጥ ጀሚርና ይብል ኣሎ። ግን ሓደ ግዜ ድማ ካበይ ከም ዝረኽቦ ሓበሬታ ድማ በዚ ከዓ ባዕሎም ካልኦት ኢትዮጵያውያን ዘውፅዎ ስምዑ። ጥግና የድሮን ጥቃት ለመመከት ዝግጁ መሆኗን አሳወቀች። ኤርትራ ለአብይ አህመድ ኤርትራ በተለያዩ ሀገራት ክልሎች በጠላት ድሮኖችና በኦፕሬተሮቻቸው መካከል ያለውን ግንኙነት ማደናቀፍ የሚችል ቋሚ እና በእጅ የሚያዙ የድሮን ማምከኛ ጃመር ተግባራዊ ማድረጓን ከኤርትራ የዜና ምንጮች የተገኘው መረጃ ያመለክታል። ኤርትራ ይህንን ያደረገችው ድሮኖች በኤርትራ ላይ ያደርሱ የሚችሉትን ስጋቶችን ለመከላከልና የብሔራዊ ደህንነትን ለማጎልበት ያለመ ነው ተብሏል። እነዚህ መሳሪያዎች የድሮን ግንኙነቶችን ለመጥለፍና ለማጥፋት ሰፊ ሽፋን በመስጠት በተመረጡ ቁልፍ ቦታዎች ላይ ስልታዊ በሆነ መንገድ መተከላቸውንም የኤርትራ ሚዲያዎች ጠቅሷል። የሰው አልባ አውሮፕላኖች ብሓፈሻ ኤርትራ ስፔሻል ድሮንስ ወይ እውን ኣብይ ተሰኪምካ ነቲ ፀረ ድሮን ክኸውን ዝኽእል ከምኡውን ጃም ክገብር ዝኽእል ናይ ድሮን ሓበሬታ ናብ ቦታኻ ንኸይሉ ጃም ክፈጥር ዝኽእል ዓቕምታት ከም ዘለዋ እዮም ባዕሎም ክዛረቡ ዝፍትኑ ዘለዎ። ብዙሕ ግዜ ብዙሕ ሓበሬታ ኢና ንሰምዕ። ኤርትራ ብዙሕ ቴክኖሎጂካዊ ኣፅዋራት ከም ዘለዋ እዮም ዝዛረቡ እቶም ኢትዮጵያውያን which is good፣ ፅቡቅ እዩ ከምኡ ዝብላ ይሰኣኑ። ገለገሊኦም ድማ ኤርትራ ብዙሕ ኣፅዋር ካብ ኢትዮጵያ ወሲዳ ስለዘላ እዚያ እስከስምዕዋ ኣተሓሒዘ ክበኩም ክነግረኩም እንታ ከዚህ ውጪ ስርዓቱን አስጨንቋል፣ በደንብ አድርጎ አስጨንቋል። ስርዓቱ ምክንያት ቢያጣ በአማራ ፋኖ በሁለትና በሶስት ቀን ትጥቅ አስፈታለሁ ያልኩትን ኃይል በሱ ተሸነፍኩ ከሚባል ወይ ግብፅን ጎትቼ ላምጣት፣ ወይ ኤርትራን ጎትቼ ላምጣ፣ ወይ ሱዳንን ጎትቼ ላምጣና የነሱን ስም ይዤ በአገር ስም ብሸነፍም ሊሸነፍ እንጂ በእነሱ ስም ከምሸነፍ በማለት በግድ የተኛውን አንበሳ ጭራ እየነካኩ በርቀት መነካካት ማለት አንዱ ይሄ ነው፣ ትልቅ ነው፣ ኪሳራ ነው። ብሓፈሻ እንታይ እዩ ዝበሃል ዘሎ አብይ አሕመድ ኣማውቱና ዝዓይነቱ ኣካይዳ ይኸይድ ከም ዘሎ ማለት ንፋኖ ክስዕር ዘይከኣለ ምስ ፋኖ ድሮናቱን ኩላ ኣፅዋራቱን ተጠቂሙ ክሰልጦ ዘይከኣለ ሕጂ ምስ ካልእ ሃገር ክዋጋእ ምድላዩ ነቲ ውሽጣዊ ፀገም በቲ ውሽጣዊ ሓይሊ ተሳዒሩ ተዳኺሙን ከይበሃል ምንታን ምናልባት ንደገ ካልእ ፀላኢ ንኸናዲ ልዕሊ ኩሉ ድማ ነቲ ጉዳይቲ ናይ ደገ ፀላኢ ስለ ዘለኒ ናይ ደገ ብፍላይ ኤርትራ ዝኾነ ይኹን ምንቅስቃስ ተገይራትሉ ናይ ደገ ፀላኢ መፀና ስለ ዘሎ ሃየተንሱ ርዱና ሃገርኩም ኣጥሕኑ ሃገርኩም ሓልው ዝብል ፕሮፓጋንዳ ንምግባር ክጠቕሞ ዝኽእል እዩ። እዚ ከዓ ሕጂ ወላቲ ተቃውሞናቱ እንታይ ይብሉ ከም ዘለዎ ስምዑ። እዚ ኢትዮጵያ መንግስት የሚያደርገው ጥረት ካለ መደገፍ አለበት። መቼም ቢሆን ሻዕቢያ ለኢትዮጵያ ተኝቶ የሚያድር አይደለም። ኢትዮጵያ ውስጥ ዘላቂ የሆነ ሰላም እንዳይኖር፣ ዘላቂ የሆነ ኢኮኖሚ እድገት እንዳይኖር ሁልጊዜ የሚሰራ በስውርም በግልጽ ይሄን ትውልዱ እንደ ትውልድ ማወቅ አለበት የሚል እምነት አለ። እዚ ሕጂ ከም ትሪእዎ ዘለኹም ተቃዋሚ ናይ ኢትዮጵያ እዩ ዝበሃል። እቶም ተቃዋምቲ ናይ ኢትዮጵያ ዘሎም ኣረዳድኣ ሓደ ግዜ ክሪኦ ከለኹ እቲ ተቃዋሚ ናይ ኤርትራ ከምዚ ዓይነት ኣረዳድኣ እንተዝህልዎ ኢኻ ትብል። እንታይ እዩ ዝብል ዘሎ? ሻዕብያ ብዛዕባ ናይ ኢትዮጵያ ምዕባልን ርቃትን ሓንቲ ለይቲ እውን ደቂሱ ኣይሓድርን፣ ኢትዮጵያ ንኽትበታተን ኢትዮጵያ ንኽትፈርስ ጥራዩ ለይትን መዓልትን ዝሰርሕ እዩ ዝብል። ኢትዮጵያ ብዛዕባ ናይ ኤርትራ ምዕባልን ሰላምን ሰሪሓ ትፈልጥ ማለት ድዩ? አሚን ክንዲ ኢትዮጵያ ንኤርትራ ዝበደለ ሃገር ክህሉ ይኽእል፣ ግን እንታይ እሞ ዋላ ሓንቲ ትርጉም የብሉን።
نحنا انتينا خنبل نخل مسيلكم نساتهم جغراف سبعة هريمة بعلا تقوى كم زبهال كم يوم الصوم يقولوا اليوم كا ناي دراما سباتيوم ناي حسوت سباتيوم ناي نقرات قمت الكاناي مزراب سلت أنا زلوهم يوم سلازي كل نقر زقبرو زلو دما بقمت قالوا تريخا ختم بابا تخل بقمت قالوا نختم بابا مخال دما أقد عسي سلمتاي እቲ መንግስቲ ኤርትራ ዝብሎ ወይ እውን እቲ ሃገራዊ ንዝብሎ ዘይቅበሎ ብዙሕ ህዝቢ ኣሎ መንጎ ኣዚፍ ሓደ ኤርትራዊ ዝብል ኣብ ኤክስታይ ፖስት ገይሩ ነይሩ ዓሰብ ከይዳ በቃ ዓሰብ ይውሰድዋ እሞ ድሕሪኡ ሰላም ተዝገብሩ ምስ ኢትዮጵያ ፅቡቅ እዩ ነይሩ ክሳብ ምባል ዝበፅሑ ተቃዋምቲ ኣለዉ ስለዚ እንታይ ዘርእየካ እዚ ኣብቲ ገለ ኤርትራዊ ዝብል ግን ንኩሉ ኣነ ቬሪፋይ ክገብሮ ይክእልኒ ኤርትራዊ ዝብል ፕሮፋይል ተሪኻ ኤርትራዊ ኢልካ ክትወስዶ ትኽእል ካል መንነት ክህልዎ ይኽእል እዩ ብፍላይ ገለ ካብቲ ተቃዋሚ ትግራይ ትዕወት ዝብል ዝነበረ ኤርትራ ብምሉእ ናብ ኢትዮጵያ ንክትኣቱ ፀገም የብሉ ስለምንታይ ኣክንዲ ወላው ካብ ኤርትራ ፍትሒ ደልየ ዝብል እንተሎ ካብ ሻዕብያ ዝዕወሲ ኤርትራ ንክትጠፍእ ይመርፅ ስለዚ ኣብ ልዕሊ ኢሳያስን ኣብ ልዕሊ ሻዕብያን ዘለዎምሲ ኣብ ኤርትራ ዝመፅእ ኩሉ ዓይነት ጥፍኣት ዌልካም ናይ ምባል ድርኺት ከም ዘለዎም ኢኻ ትርኢ እዚ ኸ እንታይ ዘርእየካ ፖለቲከኛታት ኣይኮኑ እዚኦም ቂምተኛታት እዮም ቅርሕንትን ቂምታን ዘለዎም እዮም እቲ ፅቡቅ ነገሩ እንኳዕ ኤርትራ ብናቶም ፃዕርን ጥበብን ትነብር ዝነበረት ሃገር ኣይኮነት ሳቶም ፍንትት እንተኢሎም ላይ ንኤርትራ ዝበለፀ ተርዲኦም ኣለዎም ብፍላይ ኣብዚ እዋን እዚ ኢትዮጵያ ትኸዶ ዘላ ኣካይዳ ንኤርትራ ወሳኒ እየ ክብል ከለኹ ስለምንታይ እዩ ኩላታ ሕብእቲ ኣጀንዳ ዝነበረት ከምቲ ናይ ትግራይ ጉዳይ ንብዙሕ ዘነፀረሉ ነቲ ሰብ ቅድሚ ትግራይ ምንባሩ ኣነ ንባዕሪ ተቃዋማ እየ ነይረ everybody knows ዝሕባ ወይ ዝሽፈን ነገር ኣይኮነን ትግራይ ናይ ትግራይ ውግእ ምስ ጀመረ ግን እቲ ተቃዋሚ ተባሂሉ ፍትሕን ዲሞክራሲን ኣብ ኤርትራ ከምፅእ ዝብል ዝነበረ ትግራይ ትዕወት ሰራዊት ናይ ኤርትራ ክድምሰስ ኣለዎ ክብል ምስ ጀመረ ክንደይ መንእሰይ ኦኬ ምስኣት ማኒና ለካ ንኸይድ ነርና ፀላኢኻ ኣብ ጎንኻ ተሰኪምካ ትኸይድ ንፀላኢኻ ኣንፃር ረብሓኻ ትኸይድ ስለዚ እቲ ተቃዋሚ ዝበሃል ከም ሃገራዊ ደንቢ ሓደ ጥሙር ስለዘይኮነ ኩሉ ሰብ እንታይ ኣጀንዳ ኣለዎ ይትፈልጥን ኢኻ ከምዚ መድረክ ክመፅእ ከሎ እዩ ነቲ ሌባን ትክክለኛ ሰብን ዝፈላለዮ ሕጂ እውን እዚ ናይ ጉዳይ ናይ ዓሰብ ዝብልዎ ዘለዉ ናይ ኤርትራውያን ዝበለፀ ኣጋጣሚ እዩ ስለምንታይ ኩሉ እቲ ጉሒላን ሌባን መርገፂኡ ከፍልጥ ስለ ዝጅምር ህዝቢ ኤርትራ ድማ ብሓደ ክተኣኻኸብን ሓድነቱ ክዕይልን ዕድል ሂቦ ስለዚ መብዛሕትኡ ግዜ ናይ ኤርትራ ፀገም ከዳዓት እዩ ናይ ኤርትራ ፀገም ናይ ኤርትራ እቲ ዝኸፍእ ሓይሊ ናይ ኢትዮጵያ ሓይሊ ኮይኑ ይፈልጥን እዩ ኤርትራውያን ኮይኖም ምስ ደርጊ ዝዓጠቑ ብዝተፈላለየ መንገዲ ነቲ ቃልሲ ናይ ህዝቢ ኤርትራ ነቲ ስቃይ ናይ ህዝቢ ኤርትራ ዝገደደን ዝመረረን ዝገብርዎ ዝነበሩ ንሶም እዮም if you agree comment ምስ ርእይቶ ናተይ ምናልባት ዝገራጮ ተሎ ሓሳብ ተለኩም ፅሓፉ ናተይ መረዳእታ ግን ስቃይ ናይ ህዝቢ ኤርትራ ቃልሲ ናይ ህዝቢ ኤርትራ ንክብርትዕን ንክመርርን ዝገብሩ ዝነበሩ ኤርትራውያን ኮይኖም ምስቲ ናይ ደርጊ ስርዓት ምስ ናይ ሃይለ ስላሴ ስርዓት ዝሰርሑ ዝነበሩ እዮም ሕጂ እውን እንተኾነ እዚ ኣብ ደገ ዘሎ ህዝቢ ፍትሒ ንፍትሒ ቃልሲ ክቃወም ንቡር እዩ ፍሉይ ነገር ኣይኮነን እቲ ዝዓበየ ፀገም ናቱ ድማ እቲ ምስ ኢትዮጵያ ሕቡእ ኣጀንዳ ዘለዎ ከም ናይ ኤርትራ ሓላይ ኮይኑ ዝንቀሳቀስ ንሱ እዚኦም ሰባት እዚኣቶም ነነፂሮም ኣብ ዝፍለጥሉ ከምኦም ዓይነት ሰባት ድማ ብትክክል ኣብ ዝፍለጥሉ ግዜ ናይ ኤርትራ እቲ ዝቐለለን ዝበለፀን መድረክ እዩ ዝፍጠር ዝብል እምነት ኣለኒ ገለ እውን ነቲ ኣብ ጎኒ እዚ ስምዕዎ ሕጂ ንኣብነት እቲ ናይ ህዝብና ሓይሊ በዚ ካውን ትሰምዖ ብግምቲ ኣልከቶም በቦ ከለኻ ዞረኛል የኤርትራን ባንዲራ ሳይሆን አልፈልገውም። በእኔ ወንድሞች ደም ላይ የተገነባ ሀገር ነው። የከፈልነው ዋጋ ምን ያክል ከኔ ቤት እኮ ነው። ከኛ ቤት ብቻ 3 ሰው ሞቷል። በዚች ውዳቂ ሀገር፣ በዚች ተቆርጣ በሄደች ሀገር፣ ለማጠቅመን ሀገር መሪዎች አማራዎች ስላልነበር ቀይ ባህርና እንታይ ዝብል ዘሎ እዚ ሕጂ ባንዴራ ናይ ኤርትራ ክርኢ ከለኹ ከምልስ እየ ዝደሊ ዝብል ዘሎ ቤላ ገይሩ እምበር ከምልሰካ ክኽእል ኣለዎ ሰለስተ ድዮም ወላ ትሽዓተ ኣሕዋትካ እንታይ ድዮም ክዋጥዩ ናብ ኤርትራ መፅዮም እኽሊ ክዘሩ መፅዮም ረድኤት ክህቡ መፅዮም ቤት ትምህርቲ ክምህሩ መፅዮም መሬትን ዘይመሬቶምን ዘይባሕሮምን ክግብቱን ክሰርቁን እዮም መፅዮም ክሰርቕ ዝመፀ ዳማ እንታይ ክገብር እዩ ክገድፎ ኤርትራዊ ወሸለኺ ኢሉ ኸማን ልዕልዩ ይክገብር ዝግብኦ ስለዚ እንታይ እዮም እዚኦም ዘይሓፍር ድሙሲ እንታይ እዩ ዝበሃል ኣይሓፍሩን እዮም እዚኦም ብፍፁም ሕፍረት የብሎምን ናይ ኤርትራ ክወሩ መፅኦም ሲ ኤርትራ ንዓይ ብጣዕሚ እያ ትሕርቀኒ ክትሕርቀካ ትኽእል ኢኻ ሌባ እንድሕርካ ክሰርቕ ተመፂኻ ዳ ትረምዎ ትድከርዎ ስለዚ ኤርትራዊ ድማ ትክክለኛ ተሓሳስባ ክህልዎ ኣለዎ እዚ ሕጂ ብወገን እቲ ዓንዳር ኣካይዳ ናይ ኢትዮጵያ ክኾን ከሎ ንመለስ ኣብቲ ፖለቲካ ናይ
ጎረቤትና ዘሎ ድማ ብኩሉ መንገዲ ክንሪዮ ክንፍትን ኢና መዓት ሌባን ጉሒላን ኢና ንርኢ ዘለና እቲ ኩነታት ግን ይቀያየር ስለ ዘሎ ብዝቀልጠፈ መንገዲ ሓደ እዚያ ስምዑ ደነዋል የኛ ፕሬዚደንት አይደለም ይቀየሩ ያልናቸው ቡድን ያወሱት የትግራይ ጀነራሎች ጌታቸውን ለማስወገድ እየመከሩ መሆኑ ተሰማም። ጀነራሎቹ ያሳለፉትን ውሳኔ ተግባራዊ እንዲደረግ ግፊት ለመፍጠር በመቀሌ ህዝባዊ ስብሰባ ላይ ግፊት ማድረጋቸውም ታውቋል። በሌላ በኩል በቅርቡ የተቋቋመው የጌታቸው ረዳ አስተዳደር ምክር ጌታቸው ረዳ ንመጓሓፉ ብዙሕ ስራሕ ይስራሕ ከም ዘሎ ይዝነገር አብስሙ ደነዋል የኛ ፕሬዚደንት አይደለም ይቀየሩ ያልናቸውን ቀይረናል። ይሄ በግልጽ የታወጀ ነገር ስለሆነ ማለት ነው። ነገር ግን ፕሬዚደንት ለመቀየር ብቻችንን መተካት አንችልም። ማውረድ አይወክለንም ማለት እንችላለን። ሌላ ፕሬዚደንት መተካት ካለብን ግን ከፌደራል መንግስት ጋር ነው መነጋገር ያለብን። ፌደራል መንግስትም እኛ ፕሬዚደንት ሊሆን አይችልም ብለን ያቀር ጌታቸው ረዳ እቲ ህወሓት ዝበሃል ፓርቲ ጉሒፍና ኢና ንሕና ፕሬዚደንት ናይቲ ክልል ክኸውን ከም ዘይክእል ወሲና ኢና ግን ሙሉ ብሙሉ ካብ ስልጣኑ ንኽንኣልዮ ንሕና ክንኣልዮ ጥራይና ንኽእል እምበር ካብ ስልጣን ከነውርደይ ንኽእል ኢና ምክንያቱ ምውራድን ምድያብን ኣብ መንጎ ህወሓትን ፌደራል መንግስትን ምርድዳእ ክግበር ስለ ዘለዎ ተዝብወገና ይተኣለይልና ኣለና እቲ ፌደራል መንግስቲ ድማ ናቱ ውሳነ ክሕዞ ጠጠው ከበሎ ፕሬዚደንት ክገብሮ ደልዩ ስለ ዘሎ ኣብ መንጎ ክልቲኦም ዓብ ምምቕቓል ተፈጢሩ ከም ዘሎ ኢና ንርኢ ዘለና ኣብ መንጎ ህወሓትን እቲ ናይ ፌደራል መንግስትን ዘሎ ጋብ እናዓበየ ዝመፅእ ዘሎ እቲ ህወሓት ዝበሃል ሓይሊ ድማ ድሮ ምስ ዓቢ ዝኸደ ዘሎ ኩነታት ኣብ ግምት ብምእታው ኣብ መወዳእታ እቲ ዘይተርፍ ኩናት ከጋጥም ከም ዝኽእል እዩ ዝንገር ዘሎ ወይ እቲ ህወሓት ሙሉ ብሙሉ ኣንጻር ህወሓት ኣንጻር ናይ ዓቢ ፌደራል መንግስቲ ደው ክብል ይኽእል ዶ እዩ ወታደራዊ ዓቕምናቱ ኣንጻር ዓቢ ደው ክብል ይኽእል ዶ ማንም ሰብ ክምልሶ ዝኽእል ሕቶ እንተሎ ድማ የስ ፋኖ ጠጠው ክብል ዝኽእል ተኮይኑ ህወሓቱን ጠጠው ክብል ይኽእል እዩ ሸነ ጠጠው ክብል ዝኽእል ተኮይኑ ህወሓቱን ጠጠው ክብል ይኽእል እዩ ስለዚ ኣብይ ኣሕመድ ዝኾነ ይኹን ኣላያንስ ኣብ ትግራይ ሶሊድ ዝኾነ ወታደራዊ ሓገዝ ደገፍ ከም ዘይብሉ ኣብ ኣምሓራ ሶሊድ ዝኾነ ወይ እውን ንጹር ዝኾነ ወታደራዊ ሓገዝ ከም ዘይብሉ ኣብ ዓፋር ውፁእ ዝኾነ ወታደራዊ ሓገዝ ከም ዘይብሉ ኣብ ሶማል ሙሉእ ዝኾነ ወታደራዊ ሓገዝ ከም ዘይብሉ ንርኢ ኣለና ምናልባት ኦሮሞ ጥራይ ከባቢ 30 ሚልዮን ወይ ገለለ ስለ ዘለዎ ካብ ወታደራት ካብ ደቡብ ወሲኽካ ወታደራት ንምቋም 1 ሚልዮን ወላ ወታደራት ንምቋም ንዓቢ ከቢድ ኣይኮነን ምክንያቱ ኢትዮጵያ ንፈልጠ ኢና ሽቕለት ኣልቦነት ጥርዚ ይደይብ ዘሎ መንእሰያት ስራሕ የብሎምን ስለዚ ኣብቲ ውትድርና ደሞዝ ኣሎ እንድሕር ኢልዎም ብዙሕ ሰብ ክኣቱ ከም ዝኽናብል ፍሉጥ እዩ ስለዚ ወታደር ንክገብር ፀገም የብሉን ደገፍ ናይ ህዝቢ ንኩናት ንክገብር ግን ከቢድ ከም ዝኾነ ኢና ንርኢ ዘለና ሓደ እቲ ፖለቲካ ናይ ትግራይ ሕጂ ክንሪኦ ክንፍትን ኢና ይኹን መስካሊ ኣካል ይኹን መስካሊ ሓይሊ ይኹን ፀረ መንግስቲ ኢትዮጵያ ዝኾነ ምንቅስቃስ ህወሓት ይኹን ሰራዊት ትግራይ የብሎምን ሕዙ ነግረክ ኣለኹ ሓንቲ መረዳእታ እውን ክትቀርበ ይትኽእል ባይዘወይ ካብ ጥርጣር ሓሊፉ ዝቐርብ ዘሎ በቃ ኤጌንስት ፎርሙላ ንቀሳቀስ ከም ዘለና ጌርካ ዝቐርብ ዘሎ ወይ ዝተሓሰበ ሸርሒ ኣሎ ወይ ከዓ በቃ ካብዛ ፎርሙላ እዚኣ ኣብ ዝኾነ እዋን ዋላ ልኡላውነትኩም ተወረሩ ዋላ ጀኖሳይድ ይፈፀምኩም ዋላ መዋፅእ ይሰኣኑ ዋላ ተፅቐጡ ኩሉ ዓይነት በደለት ዋላ ይቐፅል ካብዛ ፎርሙላ እዚኣ ወሲልኩም ከይትወፁ ዝብል መፈራርሒ እውን ክትከውን ትኽእል እያ ታትቀርብ ዘላ ስለዚ ንሕና ግን እታ ፎርሙላ ዝጀመርናያ ፎርሙላ በታ ኣብታ ሰላማዊ ፖለቲካዊ መንገዲ ኣብቲ ሕጋዊ መንገዲ ትሰርሕ ፎርሙላ ሒዝና ኢና ንንቀሳቐስ ዘለና ኢለክ ኣለኹ ምዝያ ተኣሳሲራ ሕዚ ኣብ መንጎ ኢትዮጵያን ኤርትራን ምትፍናን ዝመስል ነገር ናይ ቃላት ልውውጥ ዝመስል ነገር ቀይሕ ባሕሪ ማእኸሉ ዝገበረ ናሬቲቭ ምውርዋር ዘረባታት ምድላው ዝመስሉ ናይ ወታደራዊ ምርኢታት ገለታት ንርኢ ኣለና ማለት ኣነ ሕዚ እውን እዚ ኩነታት እዚ በዚ መንገዲ እዚ ዕልባት ይረክብ ይፍታሕ እዩ ዝብል እምነት የብልናን ብሱር ከም ውድብ እውን የብልና ንሕና ኣነ እውን ይኣምንን ከም ውልቀ ሰብ እውን ዝኾነ ዓይነት ኣፈላላይ ኣብ መንጎ ህዝብታት ኣብ ውሽጢ ሓደ ሃገር ዘለው ይኹኑ ኣብ መንጎ ጎረባብቲ ህዝብታት ይኹኑ ሃገራት መንግስታት ብሱር ብኩናት ተጀሚሩ ብኩናት ዝውዳእ ነገር የለን ሕቶታት ብኩናት ክምለሶ ይኽእሉ ናብ ካሊእ እንክሊል ናብ ካሊእ ቪሸስ ሰርክል እናእተውና ህዝቢ ክውዳእ መንእሰይ ክውዳእ ሃፍቲ ክዓኑ ብሓፈሻ ካብ ትግራይ ዝመፅእ ዘሎ ዘረባ 2-3 ክንሰሚዕና ሽዑ ክንሰግር ክንፍትን ኢና ኣብዚ ካስምዑ ቀርቀርን ዋዕረታት ናይ ሰሓርቲ ምስ ሓዛ እንታይ ኢኻ ትስከፍ ዘለኻ ኢላቶ ሓንቲ
كميديا زي سكفيلو هو أكلت سلز رقته دعت توطيت خمس حماق بعراي مخدا لطيت كمس قدف قالنا مسمر ذاتو اما بيت مخرز وسنا نايقدنيو سلطان كركبيلو حساوي تقرا لايك في الخبده يبهال كابزل رده نتقراي شخم زغنا نتقراي صقم زغنا ግን የለ ወደ ወረደን ምን ታይሆም ዝገብር እንታይልና አነ እትኒትን ኩብለ ይደልም ወደ ወረደ ህዝቡ ባዕሉ ከመይ ዝገልጾ ዝብል ክርሞ ከመይ ከም ዝገልጹ ወይ ስማዕ ሃይለ ይኮነ ጸርፈካ ዘሎ ኣስተውዕል እንታይ ዝገብር ዘሎ ዝወድ እዚ ንምንታይ ይኸም ዝገብር ዝብል ግን ናቱ ጥራሕ እንታይ ይኮነ ናይ ካልኦቱን ከቅርበልኩም እዩ ራይዎ ትዋና ነገር ከሓደ ሰብ ክልተ እግረል أمتى ولا تحت اللوسة وكونفيوز ديفاوني حجي كاليت أقدست معبالن رياض لنا دما أمون جوزنا يتقرأ حيلن تبرجين حمد زبهال زنبرن زفتر زلوا كنتات كاريو زين بحق سجرميو برجين حمدو أمتى ولا تحت اللوسة وكونفيوز ديفاوني قالوا فلتي يعني عملت بيت برجين حمدو نبي تبي أخيرا ما تسوى كونفرنس أكيد تقال عن مسجانا للمنجستي يكون يهجبي يتبعي أبزي مسينا حلفنا تعوز قناة عالسنا اسم لكتو استغرقوا استعلاقتو زي كركمون قالكم بحقشو برجين حمدو كبعت اللوتي أودا دوبو كومبلكس وخون اللوتي حزي عددي برجين حمدو نيو كلتديو سلسديو علامو خنتايو تناويهم لشرحو يزبل مقاند تغارو اعتراوان ونم بقبو اير دوخ من زلو يقوم يمثلني هو ستالين نحنا نزبل كايو نحنا برجينا حمودو التي إسراء نفلت زي نعي ديسابا موراد نحنا كابت حدا زي نقبولو مبقسينا برجينا حمودو أنصار وطعي نوصع أي نقبل ኤርትራውነት ዝበሃል ካብ ክስሩኹ ብንቆር ኣሎ ኣንሕና ክንነብር ትግራውነት ክንሉ ይዝለካ ዘሎ ኤርትራውነት ዲኤርትራናይዝ ተይዘይተገይራ ዘለኹ ዲኤርትራናይዜሽን ማለት መስለክ ዝብለክ ዘለኹ መጀመርያ ነገር ኤርትራውነት ሲ ወይ በረኪና ድዩ ብገለዲ ተሓፂቡ ፀርሎ ምክንያቱ ሃገራዊ መንነቱ ትግራይ ብምፅላእ እዩ ዝምስራት سيلو يزهوتو التنتان نمبر مارتين بلاوت بزعبا فانو الصحفو فانو أبقمنا خمزلون أبي أحمد يندل هز خمزلون تردي وزلو يمثل أنبو بوايخم حجون قنا كل مسمرنا سلف خمزلو زرعي ملكتي بسودان بسومال شعبيا إيدان تحويسا مريت إثيوبيا سيول تغيرو كافيل ستيت نلعلي نحوارو تهلو دوز بالحطو من الله سقلل بعد ما حوحات داقمايننا يموتن حية قتم دلوات مهلاهم مقم مات عيد الليندو تمالح واحد مسير تراي تراخبنا بحفشا كم تري ود لهم أول ونا تكونتات أتنبه بيلو أن نخص بيلو تناخيف وان يروجن كم تزدله أتيوك زارب الله مرتين which is good قال نجارات كتزارب لهم بنوتر كتزارب لهم أقدر سيكونن all this aside كابز وتاي نبتكالب عزونا كنسجرسك أبير ترازلوزي بوليتيكا وحشوية نقدفه اسكبزي أنا خيج إذا فيديو زيا أب ناي إيرترا تزور على نساد ما ناي بحكة حجوسيا إيرترا كابز زلاتو ناي لمعتن قسقاسن مدرخ أو يوم أب ناي كويناتن ورا كويناتن كتوا بزاف حمل كسرح كم زولينا نرزلنا حنت ناي أبزلن كني أزيا لبيز سحابتني نلبيز رسرسات فيديو كريكمي كمل لسايا زا فيديو زيا أبزيا سمع واسكة من البعض قال يقوم ون أبقى لريقهم ما تقتلوا تخونيهم give me a second let me go here and then let's go ديغا غرست زحجي نري ادلنا سلسته خفاليا قداماي ديغا خلاي ديغا سالسيت ديغا دي نري ين غزا نري ادلنا حدا عبد ديغاي او زلو زي تراخيبو زلو سلسته عبد ديغا تاتيو بسالساي تسرح ديغا فانكورا ودبلوا بزي دحرينا لو رابعاي ديغا بادميت كباب ابن حجر زلو حموشاي ديغا علي قدر اذا حموش ديغاتات ابزا زوبانا دوباو عرباو زوبا الله مالتي ماي مستأكبة لمعات لك بأمتن استفعل لمعات تقايد له حدا زي أحملتن فرتاتن كم دكتوري وصنعهم كالي تريت أبز خباب زلهم عقاب كالي ماي نايز خبابي كم زهره هو غيره أبس أمر نوه دكو عز نبره ماي كبدرك كوين زيزبي إزتري ودلهم تريت أبز سفير نبره أبي كيدو ويقاش ويتكذا خيدي استنيرو
كل ما يات مسكون زخباب جن زيادة رايح ريشة زي كونه طريق ناي زخبابون كأكب ناي قاش بركب ملو لو طريق تأكب كيلو مالتي سبون بحصير أو ككبابي ما يتفتيرو تحت بايتاو مايكا هبتيمو هزبي أبز خبابها أو تعددات كلام وحدات نبرة عبيت تعددات كم زي كتري ود لهم كبابي هو عددات تمسريت مالتي في مسألة زي من قصير تران زوج أمدبكا كوربوريشن زراعة تريتين أبز زوبا حلافنا نايزي ديجاتاتن نايملو مع الزوبات وهي بخا أبزي لم علو أبز زوبا زي حمش ديجاتاتن 4 قدايم عبيت حرشاتاتن حمش أنا أشتو حرشاتاتن نايكرم تاوخن الله أنا مالتي هذا ديجا قرصت أو زلمعي كلا أبز فانكو صمود بالكوهم زلمعي أبز سالساي حرش عبد عمر رابعي علي قدر حرش علي قدر إذا عبيت حرشة أبز زبان الله خالق ناشتو حرشاتات نايكرمتي كتاي دولو كباب ابن حجر كساب 10 هكتار زلوه كابز قال خفالو بمنقص لمبه ناي زرعت مالتي قال خفالها بحزب لمبه مالتي ازي نريد زلنا أبزي حدا نجر كبرها له نتهزب وين أنا دس بلنا مالتيو من البعد كلا قال لهم هيتفلتون تخونوجن أبدي قرصت ني حتصير جزء سيرفيس أو تمدي بخمسة نبركو ذكرني تلازين دحريت مليساتن مالتيو قرصت شعون أبزي زي حرشاتات زي درجة يتجمر النيران وخلوقت ديجا أبوتهم كباني هنس أسجن تعميهم زت أمات أمنيرهم تديجا تودي نير درجة مودو قريب نيرو هذا سامن تيجيره مخنياتو قلتي فصل زوز أغاني عفشا كريو خلوه جن بزح سرح كم تسرحين عن ري نتمنى سي كبر هالوز دلي أبزنا بعد ناي قرصت بروجكت ديو ناي كهذا بروجكتات كجبر كله ما بزحت السب زي ردون زي حزون زرلو كنتات انتهى له مسيلكم حن زي أبزي أكبكم أبزي أسئلة نصر تا فيديو ندحريت كمال سامو أبزي باتي كبل لكم كفتني أجيب مسكن زبات أبزي دحريتنا تديقاتات النار أيو كزاربو خلو كريكم أمو كم دريا زلنا زدي غازي عبي بروجكتيو بزح وصاي تاستغبر لي دحنا تحرشا ناس ازاور خلو بزيار ايوه زينا برنشو انا وخلوه ابزي ديغاتات زي ابزي كبابي كبابي تسنه كبابي قرصت زلو ترايسي اب فانكو ام حجر قرصت كباب على قدر كالو وانت قسني رح مش تعبيت ديغاتات تسريها مالو يلو ناير ترا غنزب زعبي اب ديغاتات يستفزلو زبسح باجت نايت مغسي اب ديغاتات يستفدلو وزيد ناتو دما كومبليتلي وين بعبيو تكتبانتات كم تزدله صغاناتات يتغبرلو كتر تخليقه سلازي مبزحتو بيتيبيانز تقملا زلو بروباغندا مبزحتو من سي دما دارغا ولا تتقاوم زبال 10 غزي تزاربلا ابت هاجر ولا حنت كم زي تغبره غيري تزارب ترجمون له حنت معباله كم زي تغبره سلامنتاي كوم يزبل مخنياتو ترى من سي ايرتراوي ديغا كندمنتاي باجت كم زوسد كندمنتاي سراح كم زحتت كندمنتاي حبت كم زوسد ايردوني سلازي ناي ديغاتات يخون ناي حرشا سراح اب كتماتات سلازي يرعي سكر دوي كلني that's why دما بزع من سينا ايرترا ننوي حوان اب ايرترا ولا حنت يقبر كم زي اللي غير وسيد وزلو ازو كل اب ديغاتات افيزا لسمينتو تندينو كال عينت نبرت اب كتماتات تزغبرون يرم نتي كتماتات نمسغانا يمخبدن سب كنتاي مبال اي تعتو تاي مبال انت مساتي نحوا رخي نخندي عمتات بلاصوتات نارا خايخ نبراي تخليخه مكبيزه ليكا ببق بنفس حساب زي كم إيرترا عينت هجر بزعق زي كتفوان كاليوان زفتنا هجر دما ننوح كد قصة لا يتخلنيها سلازي حنتنا تمنى سي إيرترا أنا كفرت أزدلي ويون زيادة كجزء أزدلي إذا بروجكتات زي كنا منتاي جنزب كم زوسدن كنا منتاي سرح كم زوسدن كنا منتاي تعري هل يخو خمزلاو كنا منتاي كابيتال إيرترا هل يخو خمزلو أيردوني زلت تمنى سي that's why دما بزعق زي أجمع مسكورة بابتنا خلنا زفتر مالتيو من البعد هذا تي منقسي إيرتراون كويروز دل زبلاني ازيوم بروجكتات زياتهم وحسنتنا مدبط رايم كرغاغصول كازو خلنبر ناي وصاي شرفهم تقول كاي كلون يمابزوان زي سلازي معرزي اب حرشاتات زغبر زلو غله كفال دمانه كتماتات ناتكا حدشتي صرغيا كي هانسكا حدشتي هنصاتات كي هانسكا نتي زلو كتمات راي قرصناتو بممحياش بويا بملكاي بمصبباق توريزم سحيبكا اي وصاي شرفهم كتتخليخا ناي وصاي شرفو وسيت كادما نزح رشازي نكسفحو بزح علاماتات كم زلو من بزح بلانات كم زلو من يو زنغرنا زلو سلازي ايرترا بزوان زي كابيا تركب زلا ناي وصاي شرف اندهريلكا قال لك كابت معدنات شطو زلا كون غل قال دما كاب دغن شدو زلنا غنزب استفلالي منغدي ازي خول كوني خلدو كوناي كلين حد هاجر
ስለዚ ኤርትራ ተወሳኺ ካብ ደገ ዝመጽእ ዘሎ ቱሪዝም ብፍላይ ደቃ ካብ ደገ መጽኦም ነዚ ሃገር ከምዛ ሕጂ ነዞም መጽኦም ዘሎ ብናፃ እዮም ዘዝርዎም ዘሎ ባይ ዘ ወይ ኩሉ ዝብል ዘውር ዘሎ መኪና መንግስቲ ባዕሉ ፋንድ ገይሩ ነቲ ካብ ደገ ዝመጽእ ሰብ ናብ ሃገሩ ንኽፈልጥ ባዕሉ ገንዘብ እናኸፈለ ይዘውሮ ዘሎ ስለዚ ንደገ እንድሕር ከይድኩም ተተመስጊብኩም በትዝግባእ እዚ ጉዕዞ እዚ ብናፃ መንግስቲ ከም ዘፍቅድ ዘሎ ህዝቢ ንሃገሩ ንኽፈልጥ ኢሉ ዝገብሮ ዘሎ እዩ እዚ ኻንታይ ዘርእየካ ቱሪዝም ኣብቲ ሃገርና እንድሕር መጽኡ ተወሳኺ ገንዘብ ነቲ መንግስቲ ካልኦት ፕሮጀክታት ነዞም ጀሚርዎም ዘሎ ናብ ዝበለፀ ክወስዶም ናይ ጽማቕ ናይ ባናና ድዩ ናይ ማንጎ ድዩ ናይ ኣራንሺ ድዩ ናይ ካልኦት ፍሩታታት ንክገብሩ ፕላን ኣለዎም ምክንያቱ ሕርሻ ፍሩታ ሓንሳብ መጽኡ ንነዊሕ ኣብ ሸልፍ ስለዘይ ፀንሓልካ ከም ጽማቕ ጌርካ እንተቐሚጥካ ግን ነዊሕ ክፀንሓልካ ናብ ዝተፈላለዩ ቦታታት ከተብፅሖ ትኽእል ኢኻ ስለዚ ኣብቲ ሃገር ዝግበር ዘሎ ስራሕ መብዛሕትኡ ግዜ ግን ከምቲ ዝድለይ ኣቓልቦ ዘይሂቦ ዘሎ ተብደገ ዘሎ መንእሰይ ከምዚ ገይሮም ኤሪሊንክ ስለ ዝገበርዎ ካብዛ ኩርሰይ ሓፍ ኢለ የቐንየለ እዩ ዝብሎም ዘለኹ ኤሪሊንክ ናይ ብሓቂ ጽቡቕ ስራሕ ከምዚ ዓይነት ፕሮጀክታት ናብ ኩሉ ዲጋታት ነቲ ህዝቢ ከምዚ ሙሳት ራዴኮነስ ነቶም ደገ ዘለና እውን ከምዚ ዓይነት ሓበሬታ ክትቡና ብምኻልኩም ካብ ልቢ የደመስግነኩም የቐንየልና በሉለይ ፕሊስ ናብ ኤሪሊንክ ከይድኩም ነታ ቪድዮ ራይዋ ስምዑዋ ልዕሊ ኩሉ ብዙሕ ሃብታም ዝኾኑ ትሕዝቶን ሓበሬታን እዩ ዘለዋ ኤርትራ ናበይ ገጻ ትኸይድ ከም ዘላ ድማ ካብኣ በቐረባ ክትመሃር ትኽእል እናበልኩ ናይ ሎማ ርሳብ ዝኽውድየ ምዝያ ደርፊ ክገትፈልኩም እየ ላይክ ምግባር ሰፖርት ምግባር ድማ ናይ ወትሪ ሕቶናን ፃውዒትናን እዩ ስለዚ ምዝያ ክገትፈልኩም